ዘለዓለማዊ እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ኣቦ፣ ንስኻ ክትከብር ዝግባኣካ ኣምላኽ ኢኻ። ክትነግስ ዝግባኣካ ኣምላኽ ኢኻ። ክትዓቢ ዝግባኣካ ኣምላኽ ኢኻ። ልዑል ኢኻ እሞ ብልዕልናኻ እንዳረኣና ንባርኸካ ኣሎና። ፍሉይ ስልጡን ኣምላኽ ኢኻ እሞ እግዚኣብሔር ሆይ፣ ስልጡን እንዳበልና ነምልኸካ ኣሎና። እግዚኣብሔር ኣብ ኩሉን ብኹሉን ክትከብር ዝግባኣካ ፍሉይ ኣምላኽ ዝግባኣካ ንስኻ ኢኻ እሞ ደጊምና ደጋጊምና ንባርኸካ ኣሎና። ኦ እግዚኣብሔር ሆይ፣ ሕጂ ድማ ህያው ዝኾነ ቃልካ፣ ቃሉ ልኢኹ ፈወሶም ተባሂሉ ከም ተጻሕፈ፣ ዋ ኣምላኽ፣ ፈውሲ ዝኸውን ቃልካ፣ የስ ጥዕና ዝኸውን ቃልካ፣ ምፍታሕ ዝኸውን ቃልካ፣ ኣርሒቕና ክንርኢ ዝገብር ቃልካ፣ የስ ምኽፋት ቃልካ የብርህ፣ ንገርህታት እውን ኣእምሮ ይህብ ተባሂሉ ከም ተጻሕፈ፣ ዝኸፍት ቃልካ እግዚኣብሔር ሆይ፣ ዘርሕው ቃልካ እግዚኣብሔር ኣምላኸ፣ ኦ እግዚኣብሔር፣ ህያው ዝኾነ ቃልካ ሎሚ ብመንፈስካ ኣብ ማእከልና ስለ ተሰልጥኖ፣ ሓይሊ ቃልካ እውን ኣብ ማእከልና ስለ ትለቆ፣ ኣቦዬ ነመስግነካ ኣለና። ስለ ኩሉ ነገር ካብ ዘለኣለም ንዘለኣለም ክብሪ ንኣኻ ንበይንኻ ይኹን። ብሽም የሱስ ኣሜን። ኣሜን። ሃሌሉያ። ኣሜን። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። እግዚኣብሔር ፍሉይ እዩ። እግዚኣብሔር ፍሉይ እዩ እስኪ ዝብል። ሃሌሉያ። እግዚኣብሔር ፍሉይ እዩ። ክብሪ ንኣምላኽ ይኹን። ማንም ፍሉይ ዝበሃል ሰብ ኣብ ማእከልና የለን። ኣሜን። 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 ሃሌሉያ። ይንገስ ንሱ ኣብ ምድሪ፣ ኣሜን። ኣብ ኩሉ። ኣሜን፣ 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 ኣሜን። እስኪ ደስ ኢልና ንእግዚኣብሔር ክብሪ። ሃሌሉያ። ኣምላኽና ክኸብር ዝግብኦ ኣምላኽ እዩ። ሃሌሉያ። Thank you, Lord. Thank you, Lord. Thank you, Lord. ሃሌሉያ። ኣሜን። ሃሌሉያ። መንፈስ ቅዱስ፣ ኣሜን፣ ኣሜን። እኖና ልብና ንዓኻ ንብል። ኣሜን፣ ኣሜን። ልብና ትደሊ ጎይታ። ኣሜን። ኩሉ ደርቢና ናባኻ መጺና። ኣሜን፣ የሱስ። ኣሜን። Lord Jesus፣ ኣሜን፣ የሱስ። ሃሌሉያ። ንስኻ ኢኻ መፍትሕ በይንኻ። ኣሜን። ኦ እግዚኣብሔር፣ ፍታሕ ሕጂ ጎይታ። ልቢ ነፍሲ ወከፍ ይፈታሕ እግዚኣብሔር። ልቢ ነፍሲ ወከፍ ይከፈት እግዚኣብሔር። ድልየቱ ክረክብ ኩሉ ንዓኻ እግዚኣብሔር። ኣሜን። ባሪኸ ኣለኹ ብል ኣሎ እግዚኣብሔር። ኣሜን። በረኸት ተቐበሉ ብል ኣሎ እግዚኣብሔር። ኣሜን። በረኸት ተቐበሉ። ኣሜን። ኣነ ናይ በረኸት ኣምላኽ እየ። ኣነ ናይ በረኸት ኣምላኽ እየ። ሃሌሉያ፣ ናይ ሓጎስ ኣምላኽ እየ። ኣሜን፣ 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 ኣነ ናይ ጓሂ ኣምላኽ ኣይኮንኩን ይብል ኣሎ። ኣነ ናይ ሓጎስ ኣምላኽ እየ፣ ተሓጎስ ይብል ኣሎ እግዚኣብሔር። ኣሜን፣ የሱስ። ተሓጎሱ ብኹሉ፣ ኣሜን፣ ተሓጎሱ ይብል ኣሎ። ኣሜን፣ መንፈስ። ድሌትኩም ዘበለ ኩሉ ካብ ኣምላኽ፣ ካብ እግዚኣብሔር ኣምላኽ ይብል ኣሎ እግዚኣብሔር። ኣሜን። ድሌትኩም፣ ድሌት ደሊኹም መጺኹም ተሊኹም፣ ንሱ ጥራይ እዩ ጽቡቕ ዝህብ፣ ንሱ ጥራይ እዩ ጽቡቕ ዝገብር። ኣሜን። ሃሌሉያ። ባህ ይበልኩም፣ ተሓጎሱ ይብለኩም ኣሎ እግዚኣብሔር። ባህ ይበልኩም፣ ተሓጎሱ ይብል ኣሎ እግዚኣብሔር። ኣነ ናይ ሓጎስ ኣምላኽ እየ ይብል ኣሎ እግዚኣብሔር። ኣንታ ጉሂኻ መጺኻ ዘለኻ ተሓጎስ። ኣንታ ብኹነታት ተኣሲርካ ዘለኻ ተፈታሕ ይብል ኣሎ እግዚኣብሔር። ኣነ ናይ መፍትሒ፣ መፍትሒ ምሳይ እዩ ዘሎ ይብለካ ኣሎ እግዚኣብሔር። ልብኻ ክፈት፣ ልብኻ ክፈት፣ ሕቶኻ ክምልሶ እየ ኣነ ይብለካ ኣሎ። ንዓይ ድለየኒ፣ ቅረበኒ ይብል ኣሎ እግዚኣብሔር። ኣነ ድማ ክቐርበኩም ይብል ኣሎ እግዚኣብሔር። ኣነ ምሳኹም ኣለኹ ደቀይ። ደቀይ፣ ኣነ ምሳኹም ኣለኹ። ከምቲ ምሳኹም ዘለኽዎ ንስኻትኩም ድማ ናባይ ኣዚኹም ቅረቡ ይብል ኣሎ እግዚኣብሔር። ኦ፣ ሃሌሉያ። ኣነ ናይ ሓጎስ ኣምላኽ፣ ናይ ሰሓቕ ኣምላኽ ይብል ኣሎ። ብኣይ ተሓጎስ ይብል ኣሎ። ዝጓህየት ነፍሲ እንተላ ሕጂ ትተሓጎስ። ሓጎሰይ ለቒቐ ኣለኹ ይብል ኣሎ እግዚኣብሔር። ኣነ ናይ ሓጎስ ኣምላኽ እየ። ኩሉ ናተይ ናብራ ሓጎስ ይብል ኣሎ እግዚኣብሔር። ኣነ ናይ ሰላም ኣምላኽ እየ ይብል ኣሎ። ሰላም ዝደሊ ይቀበል። ኣነ ናይ ሰላም ኣምላኽ እየ። ኣምላኽ ሰላም እየ። ኣምላኽ እዛ ዓለም እዚኣ እየ ይብል ኣሎ እግዚኣብሔር። ኣነ ንጉስ ናይዛ ምድሪ እዚኣ እየ ይብል ኣሎ እግዚኣብሔር። ኣነ በይነይ ንጉስ ነገስታት እየ ይብል ኣሎ እግዚኣብሔር። ንዓይ ንበይነይ ኣምልኹኒ ይብል፣ ንዓይ ድለዩኒ ይብል ኣሎ፣ ንዓይ ቅረቡኒ፣ ኣነ ድማ ክቐርበኩም፣ ኣነ ድማ ኩሉ ብኢደይ ዘሎ ይብል ኣሎ እግዚኣብሔር። ተሓጎሱ፣ ተሓጎሱ፣ ተሓጎሱ። ጊህኹም ዘለኹም ነፍሳት ተሓጎሱ ሕጂ ይብለኩም ኣሎ። ሓጎሰይ ለቒቐ ኣለኹ፣ ኣፍ ደገ ልብኹም ክፈቱለይ ይብል ኣሎ እግዚኣብሔር። ሃሌሉያ፣ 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 ሃሌሉያ። ጓሂ ዘበለ ሰይረየ ይብል ኣሎ። ሓዘን ዘበለ ሰይረየ ይብል ኣሎ እግዚኣብሔር። ኦ ሃሌሉያ፣ ኦ ሃሌሉያ። ተቐበሉ፣ ተቐበሉ ሰላም፣ ተቐበሉ ሓጎስ፣ ተቐበሉ ደስታ። ሃሌሉያ፣ ሃሌሉያ። ራሽ ከበረከ በየሻ ከበረከ በረከ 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 በረከ። ባሪኸ ኣለኹ፣ ባሪኸ ኣለኹ፣ ባሪኸ ኣለኹ። ሕፃናት ባሪኸ ኣለኹ። ሕፃናውተይ ኩሎም ባሪኸዮም ኣለኹ ብል ኣሎ እግዚኣብሔር። ኣነ ባሪኸዮም፣ ኣነ ከብዚ ኣቕሪበዮም፣ ኣነ ኣብዚ ኣምፅኤዮም እብል ኣሎ እግዚኣብሔር ኣምላኸ። ኣብኦም ኣለውኒ ደቂ ይብል ኣሎ እግዚኣብሔር። ኣነ ዝቐብኦም ደቂ ኣለውኒ፣ ኣነ ዝቐብኦም ደቂ ኣለውኒ ይብል ኣሎ እግዚኣብሔር። ቅቡኣት ኣለውኒ ኣብዞም ሕፃውንቲ፣ ኣብዞም ሕፃውንቲ ቅቡኣት ኣለውኒ ይብል ኣሎ እግዚኣብሔር። ሃሌሉያ፣ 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 ሃሌሉያ። ሸለል ኣይትበሉ ደቅኹም እብል ኣሎ እግዚኣብሔር። እዞም ውሉድ እዚኦም ናተይ እዮም እብል ኣሎ። ኣነ ባሪኸዮም ይብል ኣሎ እግዚኣብሔር። ኣነ ባሪኸዮም እየ እብል ኣሎ። ናብኦም ኣቕልቡ እብል ኣሎ እግዚኣብሔር። በዞም ንኣሽቱ እዚኦም ክጥቀም የብል ኣሎ እግዚኣብሔር። ክጥቀም የብል ኣሎ እግዚኣብሔር። ውሉድ፣ ወለዲ ተጠንቀቁ እብለኩም ኣሎ። ውሉድኩም፣ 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 ውሉድኩም ናባይ ምርሕዎም እብል ኣሎ እግዚኣብሔር ጎይታ ሰራዊት። ሎሚ ኣነ ንዕኦም ይደልዮም ኣለኹ። ብኦም ዝሰርሖ ስራሕ፣ ብኦም ቅብኣት ኣለኒ፣ ቀቢአዮም ኣለኹ። ሃሌሉያ፣ ሃሌሉያ። ተባረኸ ጎይታ፣ ተመስገን። ነመስግነካ ኣለና ጎይታ፣ ተመስገን። ምሳና ስለ ዘለኻ ተመስገን። መንፈስካ ስለ ዝለቐቅካ ተመስገን። እመስግነካ ኣለኹ ስለዚ ጉባኤ እዚ፣ ስለዞም ኣብዚ ጉባኤ ዘለዉ ኩሎም እግዚኣብሔር ኣቦየ ተመስገን። ስለ ደቅና ኩሎም ተመስገን። ዓበይቲ ንኣሽቱ፣ ኣዋልድ ኣንስቲ ኩሎም ተመስገን እግዚኣብሔር። ካባኻ ስለ ዝኾነልና ምእካብና እግዚኣብሔር ተመስገን። ሃሌሉያ፣ ሃሌሉያ። ተባረኽ ጎይታ፣ ተባረኽ ጎይታ፣ ተባረኽ። ኣሜን፣ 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 ኣሜን። ሃሌሉያ። እስኪ ንእግዚኣብሔር ክብሪ። ሃሌሉያ። እግዚኣብሔር ዝዛረብ ኣምላኽ ስለ ዝኾነ፣ ሃሌሉያ። ስም እግዚኣብሔር ይባረኽ። ኣሜን። የሱስ ክርስቶስ ጎይታ እዩ። ማማ ክትዛረብ ከላሲ ሎማዓንቲ ንግሆ እግዚኣብሔር ተዛረበኒሲ ክዝክሮ ጸኒሐ። እግዚኣብሔር ስለዞም ቆልዑት ጸልዩ ኢልኒ ስጽሊ ነይረ ንግሆ፣ ስለዞም ቆልዑት እጽልይ ነይረ። ሓደ ቆልዓ ድምፁ ድማ ይሰምዕ፣ እንታይ ይብል? ንእግዚኣብሔር ብጣዕሚ እየ ደፍቅሮ፣ ባይብል ድማ መጽሓፍ ቅዱስ ብጣዕሚ እየ ዘፍቅር ይብል እቲ ቆልዓ። እግዚኣብሔር ከዓ ስለዞም ቆልዑት ጸልዩ ይብለኒ። ገለ ፋሚሊ ግን ሸለል ዝበሉ፣ ከምዚ ብዙሕ ኣብቲ ናይ ኣምላኽ ነገር ደይተገደሱ ፋሚሊ ብዙሕ ሸለልትነት ከም ዘለዎም ግን ገለ ፋሚሊታት ድማ የርኢ። ስፐሲፊክ ዝፈልጦ ሰብ የብለይን፣ ግን ፋሚሊ ግን ብጣዕሚ ሸለል ከም ዝበሉ የርኢ። እዚ መልእኽቲ ከም ዘለዎ ጎይታ ሎማዓንቲ ንግሆ ተዛሪብኒ። ነዚ ነገር እዚ ካብ እግዚኣብሔር ምዃኑ ምስክር ከስምረሉ ስለ ዝደለኹ እየ። ስም እግዚኣብሔር ይባረኽ። እግዚኣብሔር ዝዛረብ ኣምላኽ ብዘይ ምስክር ንርእሱ ድማ ዘይሓድግ ኣምላኽ ስለ ዝኾነ እዩ። ስም እግዚኣብሔር ይባረኽ። እስኪ ንእግዚኣብሔር ደስ ኢልና ክብሪ። ሃሌሉያ። ኣሜን። ስም እግዚኣብሔር ይባረኽ። ስለዚ ወለዲ ሸለል ክንብል ከም ዘይብልና፣ ናይ እግዚኣብሔር ነገር ኣብ ካልእ ነገር ብዙሕ ንፉዓት ንኸውን ኢና። ኣብቲ ናይ እግዚኣብሔር ከዓ ንደቅና ብጣዕሚ ሲረስ ክንከውን ከም ዘለና እግዚኣብሔር ተዛሪብና ኣሎ። ስለዚ ክንትንስእ ግባኣና። እግዚኣብሔር ይባርኽኩም። ናብቲ ትምህርትና ክንሓልፍ ግዜ ከይንወስድ፣ ናይ ዕላማ ሰብ ዝብል ኣርእስቲ ሂበ ኣለኹ። ከምኡ ክንርኢ ኢና። ዕላማ፣ ብዛዕባ ናይ ዕላማ ሰብ፣ ናይ ዕላማ ሰባት ክንከውን ከም ዘለና፣ ዕላማ እንታይ እዩ ድብል ንእሽተይ ክንመሃር ኢና ሎማዓንቲ። ገለ እግዚኣብሔር ከምህረና እዩ። ስም እግዚኣብሔር ይባረኽ። ናይ ዕላማ ሰብ፣ ዕላማ ማለት እንታይ ማለት እዩ? ዕላማ ማለት ውፅኢት ናይቲ ናይ መደብካ፣ ውፅኢት ናይ መደብካ ወይ ድማ ናይ ትገብሮ ወይ ድማ ናይቲ መደብካ ዝኾነ ክትበፅሖ ትደሊ ሓደ ታርጌት እዩ። ክትበፅሖ ትደሊ ሓደ ታርጌት እዩ ዕላማ። ናይቲ ትገብሮ ዘለኻ፣ ናይቲ ትምድቦ ዘለኻ፣ ኣብ ቅድሜኻ ሓደ ነገር ታርጌት ዳኣሰርካዮ ነገር ኣሎ። ንዕኡ ክትረክብ እንድሕር ዳ ኮንካ እንታይ ኢኻ ትገብር? መደብ ትሰርዕ። የሱስ ክርስቶስ ጎይታ እዩ። ስለዚ ናይ መደብካ፣ ናይ ተግባርካ፣ ናይ ህይወትካ ኩሉ ተሓልፎ ትገብሮን ተኣትዎን ትወፆን ዘበለ መወዳእታ ትበፅሖ ወይ ድማ ታርጌት ኣሲርካዮ ኣብ ርሑቕ ደለኻ እቲ ታርጌት እትሃርሞ ንሱ ዕላማ ይበሃል። የሱስ ክርስቶስ ጎይታ እዩ። ስለዚ እትኣትዎ፣ እትወፆ፣ እትገብሮ፣ እትደግሞ ኩሉ ኣብ ሓደ ነገር ከብፅሓካ እዩ። ኣበየናይ? ኣብ ሓደ ዕብይ ዝበለ ስእሊ ዕላማ ከብፅሓካ እዩ። ስለዚ ምናልባት እንድሕር ደኣ ብትግሃት ብተወፋይነት ነቲ ዕላማ ዝገበርናዮ ኣብ መደባትና እሙናት ኮይንና ብንገብሮ ድማ ብዙሕ እንዳገበርና እንድሕር ደኣ ከይድና ህይወትና ሂብና ብዙሕ ነገር ንገብር እንተኮይንና ነቲ ዕላማና 100 ካብ 100 ክንሃርሞ ንኽእል ኢና። እንድሕር ደኣ ሌዚ ብዝኾነ፣ ህኩይ ብዝኾነ ወይ ድማ ብዙሕ ትግሃት ብዘይብሉ እንድሕር ደኣ ተጓዒዝና ናብቲ ዕላማና ገጽና ግና 30 ወይ ድማኒ 60 ክንፈሪ ንኽእል ኢና። ከምቲ መጽሓፍ ቅዱስ ኢሎ ዘሎ 100 ካብ 100 ዘይክንፈሪ ንኽእል ኢና ማለት እዩ። ስለዚ ዕላማኻ 100 ካብ 100 እትሃርሞ በቲ ሎሚ እትገብሮ ዘለኻ፣ በቲ ሎሚ መዲብካ እትመላለሰሉ ዘለኻ መገዲ ብዊ ማለት እዩ። ስም እግዚኣብሔር ይባረኽ። ስለዚ በዚ ሎማዓንቲ እንመላለሶ፣ በዚ ሎሚ ግዜ ሂብና እንመላለሶ ሓደ ዕብይ ዝበለ ታርጌት ጽባሕ ንግሆ እንሃርሞ ኣለና ማለት እዩ። ዕላማ ነቲ ሎሚ ትገብሮ ዘለኻ፣ ጽባሕ ንግሆ ክትበጽሖ ዝደለኻ፣ ሎሚ ትምድቦ ዘለኻ፣ ብመደባት እትመላለሶ ዘለኻ፣ ህይወትካን ተግባርካን ኩሉ እንትናኻ ጽባሕ ንግሆ እትበጽሖ ታርጌት እዩ ማለት እዩ። ኢየሱስ ክርስቶስ ጎይታ እዩ፣ ወይ ድማ ውጽኢት እዩ ማለት እዩ። ሓደ እንድሕር ደኣ ክልተ ክትረክብ ኮንካ እንታይ ክትገብር ኣለካ? ሓደ ምስ ሓደ ክትድምሮም ኣለካ። ሓደ ምስ ሓደ ክሳዕ ዘይደመርካዮም ክልተ ኣይትረኽቦን ኢኻ። ናይ ግዲ እንዳደመርካ ክትከይድ ኣለካ። ንዕኦም ደሚርካ ኢኻ፣ ልክዕ ከምኡ ታርጌትካ ትሃርም ወይ ድማ ሓደ ውጽኢት ክትረኽቦ ደሊኻ ዘለኻ ዕብይ ዝበለ ስእሊ እትሃርም ሎሚ ሓደ ምስ ሓደ እንዳደመርካ ክትከይድ ከለኻ ኢኻ። ንመዓልቲ ንእሽተይ ነገር ዝንዕቕሲ መን ኢሉና? ሓደ እንድሕር ደኣ ኒዕቕካያ ክልተ ኣይትሃርማን ኢኻ፣ ኣይትረኽባን ኢኻ። የሱስ ክርስቶስ ጎይታ እዩ። ሓደ ምስ ሓደ ምስ ደመርካዮም ግና ክልተ ትረኽባ። የሱስ ክርስቶስ ጎይታ እዩ። ንመዓልቲ ንእሽተይ ነገር ድንዕቕ መን ኢሉና? የሱስ ክርስቶስ ጎይታ እዩ። ስለዚ ኣብ መዓልታዊ ህይወትካ ንእሽተይ ወላ ነቲ ዕላማኻ ዓብይ ዝኾነ ስእሊ ኣብ ቅድሜኻ ጌርካዮ ዘለኻ ዕላማ ጌርካዮ ዘለኻ ኣብ መዓልቲ ንእሽተይ ነገር ወላ ትምልእ። ኣብ መዓልቲ ንእሽተይ ነገር ትምልእ። ኣብ መዓልቲ ገለ ነገር ንእሽተይ ትምልእ። ገለ ተንጥብ፣ ገለ ትገብር። የሱስ ክርስቶስ ጎይታ እዩ። ኣብ መወዳእታ ነቲ ደሊኻዮ ዘለኻ ድምር ክትረኽቦ ትኽእል ኢኻ። ወይ ድማ ነቲ ደሊኻዮ ዘለኻ ታርጌት ኣሲርካዮ ዘለኻ ንዕኡ ነቲ ዕላማኻ ዝኾነ ነገር ክትበጽሖን ክትሃርሞን ትኽእል ኢኻ። ነገር ግን ንመዓልቲ ንእሽተይ ነገር እንዳነዓቕካ፣ ንመዓልቲ ንእሽተይ ነገር ሸለል እንዳበልካ፣ ንእሽተይ ነገር እንዳናኣስካ ወይ ድማ እንዳነዓቕካ፣ እንዳቃለልካ፣ ከምዚ እንዳገበርካ እንድሕር ደኣ ትኸይድ ኮንካ ግን ነቲ ዓብይ ስእሊ ክትሃርሞ ዝደለኻ ጽባሕ ንግሆ ዘይክትሃርሞ ትኽእል ኢኻ። የሱስ ክርስቶስ ጎይታ እዩ። ነገር ግን ካብ ንእሽተይ ነገር ጀሚርካ ንመዓልቲ ንእሽተይ ነገር፣ ንመዓልቲ ንእሽተይ ነገር፣ ንመዓልቲ ንእሽተይ ነገር፣ ንመዓልቲ ንእሽተይ ነገር እንዳደረብካ፣ እንዳደረብካ፣ እንዳደረብካ ክትከይድ ከለኻ ግን ልክዕ ነቲ ኣሲርካዮ ዘለኻ፣ ታርጌት ጌርካዮ ዘለኻ፣ ሓሲብካዮ ዘለኻ ርሑቕ ደሎ ስእልኻ ክትሃርሞ ትኽእል ኢኻ። የሱስ ክርስቶስ ጎይታ እዩ። ስለዚ ዕላማ ማለት ውጽኢት ናይ መደብካ ወይ ድማ ተግባርካ ክትበጽሖ እትደሊ ነገር እዩ ማለት እዩ። ካልኣይ ኣብዚ ገለ ሓሳብ ሂበ ኣለኹ። ናይ ዕላማ ሰብ ገርመኩም በጋጣሚ ወይ ድማ ብዕድል ኣይኮነን ዝመላለስ። ናይ ዕላማ ሰብ ብዕላማ ወይ ድማ ብመደብ እዩ ዝመላለስ። ናይ ዕላማ ሰብ ብመደብ እዩ ዝመላለስ። ናይ ዕላማ ሰብ በጋጣሚ ወይ ድማ ብሃንደበት ገለ ብዕድል ገለ ኣይኮነን ዝመላለስ። ብዕድል ድመላለስ ሰብ ብሃንደበት በጋጣሚ ከምኡ ክኾነሉ ድጽበ ኮሜታት ገለ እንድሕር ደኣ ሃልዩ እዚ ናይ ዕላማ ሰብ ስለ ዘይኮነ እዩ። ናይ ዕላማ ሰብ ግና በጋጣሚ ወይ ድማ ብሃንደበት ብድንገት ገለ ከምኡ ድጽበ ወይ ከምኡ ዝመላለስ ሰብ ኣይኮነን። የሱስ ክርስቶስ ጎይታ እዩ። ስለዚ ናይ ዕላማ ሰብ ናይ መደብ ሰብ እዩ ማለት እዩ። ናይ ዕላማ ሰብ ናይ መደብ ሰብ እዩ። ናይ መደብ ሰብ እንተርኢኻ ናይ ዕላማ ሰብ ምዃኑ ትፈልጥ ኣለኻ ማለት እዩ። የሱስ ክርስቶስ ጎይታ እዩ። ስለዚ ረይዎ ኣብ መክብብ እንታይ ኢሉ ክዛረብ ከሎ መስለኩም? ንሰብሲ ኣብ መፈንጠራ ዘእትዎ ክልተ ነገር ኢሉ ይጠቅስ። ብሃንደበት እተቐደሰ እዩ ምባልን ከምኡ ድማ ድሕሪ መብጽዓ ምምርማርን ንሰብ ኣብ መፈንጠራ እትዎ ኢሉ። ምስ ተመባጽዐ ድሕሪኡ እንድሕር ደኣ ሓሲቡ ቸገሩ ኩሉ ነገር ኦረዲ ተመባጺዑ እዩ። ተመባጺዑ ስለ ዝኾነ ነቲ ዝመሓለሉ ዝጎድኦ እኮ እንተኾነ ዝፍጽሞ እዩ ዝብል መጽሓፍ ቅዱስ። ስለዚ ወላ ጉዳእዮ ክገብሮ እዩ ዘለዎ። ስለዚ ድሕሪ ኮንካን ክትምርምር ድግባካ ኣቐዲምካ ኢኻ ክትሓስብን ቅድሚ ምብጻዕካ ክትሓስብን ክትምርምርን ክትምድብን ኩሉ ቸክ ክትገብርን ጽቡቕ ጌርካ ደሓር ድማ ትመባጻዕ ዝግባእካ ነገር ኢሉ። ብሃንደበት እተቐደሰ እዩ ምባል ንሰብ ከዓ ካልኣይትኻ እንታይ ይገብሮ ኢሉ? ኣብ መፈንጠራ የእትዎ። እንታይ ማለት ይመስለኩም? ንሰብሲ ሃንደበት ዝተቐደሰ እዩ። ሕጂ ብዛዕባ ሓደ ሰብ ክትዛረብ ተኾንካ ወይ ገለ፣ ንሳቶም ከሱ እኮ ብሃንደበት በቃ ተቐዲሱ ጻድቕ ኮይኑ ገለ ከምኡታት እንድሕር ትሓስብ ኮንካ እስኻ ኸዓ እንታይ ኢኻ ክትጽበ ማለት እዩ? ሃንደበታዊ ዝኾነ ቅድስና ኢኻ ክትጽበ። ሃንደበት በቃ ከምዚ ዱብ ኢሉ ዝወድቕ ገለ ነገር፣ ብሃንደበት ሽዑ ቅዱስ ትኸውን፣ ብሃንደበት ናይ ኣምላኽ ሰብ ትኸውን። ከምኡ ኢኻ ትጽበ። ከምዚ ምጽባይሲ ዕሽነት ይብለና። ኣብ መፈንጠራ እዩ ደእትወካ እምበር ኣብ ጽቡቕ ነገር ዘብጽሓካ ነገር የብሉን። ነገር ግን ብሃንደበት ወይ ብድንገት ዘይኮነ፣ እንድሕር ደኣ ቅዱስ ዝኾነ ህይወት ክትመርሕ ደሊኻ፣ ቅዱስ ዝኾነ ህይወት፣ ፍሉይ ዝኾነ ናይ ኣምላኽ ሰብ ክትከውን እንድሕር ደኣ ደሊኻ፣ መጽሓፍ ቅዱስ እንታይ ኢሉ? እቲ ናይ ኣምላኽ ሰብ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ እንታይ የድልዮ? ድንገታዊ ነገር ክጽበ ኣለዎ? ድንገት ወይ ሃንደበት ክጽበ ኣለዎ? ኖ፣ ኖ፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ እንታይ ክኸውን ምእንቲ? ፍጹም ፐርፌክት ምእንቲ ክኸውንሲ መንፈስ ኣምላኽ ዝነፈሶ ጽሑፍ የድልዮ። እስትንፋስ ኣምላኽ ዝመልኦ ጽሑፍ የድልዮ። የሱስ ክርስቶስ ጎይታ እዩ። ፈጺሙ ተዳልዩ ፍጹም ክኸውን እንድሕር ደኣ እዚ ታርጌት ዝኣሰሮ ነገር ሃልዩ፣ መጽሓፍ ቅዱሱ ከንብብ ይግብኦ። ከም መጠን ምስ መጽሓፍ ቅዱስ ዘሕለፎ ግዜ ከም መጠኑ ኸኣ ቅዱስ ዝኾነ ህይወት፣ ፍጹም ዝኾነ ህይወት፣ ፐርፌክት ዝኾነ ህይወት ክመርሕ ይኽእል እዩ። እንድሕር ደኣ ምስ መጽሓፍ ቅዱስ ዘለዎ ኣተሓሕዛ ሌዚ ዝኾነ ኮይኑ፣ ሙሉእ ዘይኮነ ናይ ቅድስና ህይወት እውን ክህልዎ ይኽእል እዩ። መንፈስ ኣምላኽ ዝነፈሶ ጽሑፍ የድልዮ። ከም መጠን ምስቲ ቃል ደሕለፍካዮ ግዜ፣ ከም መጠኑ ኸኣ ነቲ ታርጌት ኣሲርካዮ ዘለኻ ናይ ቅድስና ህይወት ክትመርሕ ንዕኡ ክትሃርም ትኽእል ኢኻ። ነገር ግን ምስ መጽሓፍ ቅዱስ ግዜ ክትሕልፍ ከለኻ፣ ሃንደበት ይጸበ፣ ድንገት ይጸበ ኣይኮነን ድብለና ደሎ። ብሃንደበት ወይ ብድንገት ምጽባይ ንሰብ ኣብ ምንታይ እዩ ዘእትዎ? ኣብ መፈንጠራ እዩ ዘእትዎ። ስለዚ ሃካይ ኢልዎ ኣብ ዓራት ኮይኑስ እንታይ ይገብር? ከም ኣብ ዓራት ኣብ ወንዶ ወንዶ ትዘውር ማዕጾሲ፣ ኣይትንቀሳቐስን እያ። እቲ ማዕጾ ይዘዋወር። እታ ሻርኔራ ግና እንታይ እዩ ዝገብር? ኣብ ዘለዎ ኮይኑ ጥራሕ እዩ ዝዘውር። ሓቀይ? ሃካይ ከምኡ ኢልዎ መጽሓፍ ቅዱስና። ኣብ ዓራት ኮይኑሲ እንታይ ክሓስብ? ካብቶም ሸውዓተ ብጥበብ ዝምልሱሲ ዝጠበበ ኮይኑ ከኣ ንርእሲኡ ይሓስባ። እንታይ ደኣ ከተማ ዘይትወርድ እንድሕር ኢልካዮ እንታይ ይብለካ? ኣንበሳ ኣሎ ይብለካ። ዘየመኽንዮ መመኽነይታ የለን ማለት እዩ። ዘየመኽንዮ መመኽነይታ የለን። ስለዚ እቲ ዝዓሸወ ንሱ እዩ ይብለና ብኻልእ ኣዘራርባ። የሱስ ክርስቶስ ግን ጎይታ እዩ። ድኽነት ድማ ከም ፈጣን መንገደኛ ኮይኑ ይረኽበካ ኢልዎ ኣሎ። ድሕሪ ሓንሳብ ምትኻስ፣ ሓንሳብ ገለ ገለ ገለ፣ ኣብ መወዳእታ ትድቅስ፣ ድኽነት ድማ ከም ፈጣን መንገደኛ ኮይኑ ንመን እዩ ዝረኽቦ? ንዑ እዩ ዝረኽቦ። የሱስ ክርስቶስ ጎይታ እዩ። ናይ መደብ፣ ናይ ዕላማ ሰብ ግን ብመደብ ዝመላለስ ሰብ እዩ። ክብሪ ንኣምላኽ ይኹን። ዝገብሮ ዘበለ ኩሉ ጽባሕ ንግሆ ከም ዝረኽቦ ይፈልጥ እዩ። የሱስ ክርስቶስ ጎይታ እዩ። ናይ ዕላማ ዓንዲ መደብ ይበሃል። ናይ ዕላማ ዓንዲ መደብ ይበሃል። መደብ እንድሕር ደኣ ደይብሉ ሰብ ዓንዲ ዘይብሉ ገዛ ማለት እዩ። ዓንዲ ዘይብሉ በለፎን ማለት እዩ። እቲ እንድሕር ደኣ ዕላማኻ፣ I mean፣ ያ ዕላማኻ ክጸንዕ ደሊኻ እንታይ ኢኻ ክትገብር ዘለካ? ናይ መደብ ሰብ ክትከውን ኣለካ። ናይ መደብ ሰብ ኮንካ ብመደብ እንድሕር ደኣ ትገብሮ ትፈልጥ እንድሕር ደኣ ኮንካ፣ ብመደብ እንድሕር ደኣ ትመላለስ ኮንካ፣ ርግጽ ናይ ዕላማ ሰብ ኢኻ። እንድሕር ደኣ ከምዚ ዓንዲ ዘይብሉ ገዛ ግን ልክዕ ከምኡ ዝኸውን ግን መደብ ዘይብሉ ናይ ዕላማ ሰብ ባህሊ ማለት እዩ። ናይ ዕላማ ሰብ እየ ይብል፣ ነገር ግን ናይ መደብ ሰብ እንድሕር ደኣ ደይከይኑ ናይ ዕላማ ሰብ ኣይኮነን። ስሚን ከመይ ይደሊ ኣሎ ማለት ይመስለኩም? በለፎንሲ ብዘይ ዓንዲ ከቕውም ይደሊ ኣሎ ማለት እዩ። በለፎን ብዘይ ዓንዲ ግን ከቕውም ኣይክእልኒ። የሱስ ክርስቶስ ጎይታ እዩ። ንበለፎን ዝጸውር ዓንዲ ክህሉ ኣለዎ። ስለዚ መደባት ክህሉ ኣለዎ። ተሃርሞ ወይ ተልዕሎ ወይ ድማ ትበጽሖ ዕላማኻ ክህልወካ ክኽእል ምእንቲ። የሱስ ክርስቶስ ጎይታ እዩ። ኣብ መክብብ 7:8 ሓደ ነገር ይዛረበና። መክብብ 7:8 እንታይ ይብል ኣብኡ? ካብ መጀመርታ ነገር መወዳእቱ ይሓይሽ፣ ካብ ዕቡይ መንፈስ ዓቃል መንፈስ ይሓይሽ ኢሉ። ካብ መጀመርታ ነገር እንታይ ይሓይሽ? መወዳእታ ነገር ይሓይሽ። የሱስ ክርስቶስ ጎይታ እዩ። ካብ መጀመርታስ መወዳእታ ይሓይሽ። እንታይ ማለት እዩ? መወዳእታ፣ እቲ መወዳእታ ክትሃርሞ ዝደለኻ by any means ክትሓልፍ ከለኻሲ ንዑ ጥራሕ ታርጌት ጌርካ እንዳረኣኻዮ ደኣ ኺድ እምበር፣ ሎሚ ብንኣሽቱ ነገራት ብዝረኽበካ ኣይትተሓላለኽ እዩ ድብለና ዘሎ። ምኽንያቱ ካብ መጀመርታ ነገር መወዳእታ ነገር ይሓይሽ። እቲ መወዳእታኻ ኣርሒቕካ ትርእዮ ዘለኻ፣ መወዳእታኻ ክበልጽ ኢልካ እትጎዮ ዘለኻ ንሱ ይሓይሽ። ስለዚ ሎሚ ብትሓልፎ ወይ ንኣሽቱ ነገራት ብዝኸውን ነገራት ናብኡ ኣይትተዓንቀፍ። የሱስ ክርስቶስ ጎይታ እዩ። ነቲ ብጎንኹም ዘሎ መወዳእታ ነገር ይሓይሽ በልዎ። ድገሙሉ፣ ድገሙሉ። መወዳእታ ነገር ይሓይሽ። የሱስ ክርስቶስ ጎይታ እዩ። ስለዚ መወዳእታ ነገር ስለ ዝሓይሽ፣ መወዳእታኻ ምንቲ ዝሓሸን ዝበለፀን ዝፀበቐን ክኾነልካ፣ ሎሚ ንኣሽቱ ነገራት ብዝረኸበካ ፅቡቅ ክኸውን ይኽእል፣ ሕማቕ ክኸውን ይኽእል፣ ብኡ ኣይትተዓሾ። ብኡ ኣይትተዓሾ። ምኽንያቱ መወዳእታኻ ክትርኢ ኣለካ። መፅሓፍ ቅዱስ እንታይ ኢሉ ኣብ ኢዮብ ክዛረብ ከሎ፣ መጀመርታኻ እኮ ንእሽተይ እንተኾነ መወዳእታኻ እንታይ ክኸውን ኢሉ? ዓቢ ክኸውን እዩ። የሱስ ክርስቶስ ጎይታ እዩ። ሕጂ እቲ መወዳእታኻ ዓብዪ ክኸውን ግና ሎማዓንቲ በቲ ንኣሽቱ ነገራት ዝኸውን ዘሎ፣ ቀልጢፍካ ክትዓቢ፣ ቀልጢፍካ ሳደንሊ ገለ ከምኡ ኣይትፀበ። ንኣሽቱ ሓደ ምስ ሓደ ከይደመርካ ክንደይ ኣይከውን እዩ? ንኽልተ ኣይትረኽባን ኢኻ። ንኽልተስ by any means ኣይትረኽባን ኢኻ። ሓደ ምስ ሓደ ከይደመርካዮ። ሓደ እንዲ ዝራ እንታይ ክገብረለይ እንድሕር ዳ ኢልካ ክልተ ኣይትረኽቦን ኢኻ። እታ ሓንቲ ጠርነፋ ምስታ ሓንቲ ኻ ጠርንፋ ክልተ ክትረኽባ ኢኻ። የሱስ ክርስቶስ ጎይታ እዩ። ልክዕ ኣብዚ ኻ እንታይ ይብለና ኣሎ መስለኩም? ንእሽተይ መጀመርታኻ እኮ ንእሽተይ እንተኾነ፣ ብንእሽተይ ነገር እኮ ዋላ እንተጀመርካ፣ ብንእሽተይ ነገር እኮ ዋላ እንተሓለፍካ፣ ንኣሽቱ ነገራት እኮ ዋላ እንተኾነ፣ ነገር ግን መወዳእታኻ እንታይ ክኸውን እዩ? እቲ ዕላማኻ ጌርካዮ ዘለኻ ዓብዪ ነገር ድምር ናይዚ ሎሚ ትሓልፎ ዘለኻ ስለ ዝኸውን፣ ሎሚ እንታይ ትድምር ኣለኻ? ሎሚ እንታይ ትገብር ኣለኻ? ሎሚ እንታይ ትምድብ ኣለኻ? ንመዓልቲ እንታይ ነገር ትገብር ኣለኻ? እሱ እትገብሮ ጽባሕ ንግሆ ዓብዩ ክትረኽቦ ኢኻ። ዕዉት ናይ ሓደ ነገር ታርጌት ኮንካ ክትርከብ ኢኻ። ዕዉት ናይ ሓደ ነገር ኮንካ ክትርከብ ኢኻ፣ ናይ ሓደ ታርጌት። ስለዚ ንዕኡ ምእንቲ ክትሃርሞ ሎሚ እንታይ ትምልእ ኣለኻ ኣብ ህይወትካ? ሎሚ እንታይ ትምድብ ኣለኻ? ከምዚ ዝበሃል ናይ ዓድና ኣዘራርባ፣ እዚ መዓልትስ ምኻድ ኣቢና ክነውሕ መዓልቲ ገለ ምሽ ይበሃል። ከምኡ ዝበሃል ኣብ ናይ ዕላማ ሰብ ኣይትረኽቦን ኢኻ ማለት እዩ። ኣብ ናይ ዕላማ ሰብ፣ ሎማዓንትስ ክነውሕ መዓልቱ በቃ ምምሳይ ኣቢና፣ ክነሕልፍ ግዜ ደሊና ምሕላፍ ኣቢናስ ከምዚ ጌርና በቲ ጌርና በቲ። የሱስ ክርስቶስ ጎይታ እዩ። ናይ ዕላማ ሰብ ግን ከምኡ ኣይብልኒ። የሱስ ክርስቶስ ጎይታ እዩ። ነቲ ዕላምኡ ከመይ ገይሩ ይበጽሖ፣ ነቲ ዕላምኡ ከመይ ገይሩ ይሃርሞ፣ ነቲ ዕላምኡ ከመይ ገይሩ ይሓቕፎ ኩሉ ሳዕ ስለ ዝሓስብ ሎሚ እንታይ ይገብር እዩ ዝፈልጥ። ግዜ ከለዎ ንግዚኡ ክጥቀመሉ እዩ ዝደሊ። ግዜ ከይከደ ከሎ ቀልጢፉ ክረኽቦ ምእንቲ እቲ ታርጌት ገይርዎ ዘሎ፣ ተኣሲርዎ ዘሎ ምእንቲ ክበጽሕ ሎሚ እንዳመለየ እዩ ዝኸይድ። ሎሚ እንዳመለየ እዩ ዝኸይድ። ግዜ እንድሕር ዳ ረኺቡ ዕልል ይብል። ክብሪ ንኣምላኽ ይኹን። ንምንታይ? ዝገብሮ ነገር ስለ ዘለዎ። ናይ ዕላማ ሰብ ዝገብሮ ነገር ኣለዎ ነቲ ዕላምኡ ምእንቲ ክበጽሕ። ናይ ዕላማ ሰብ ተዘይኮይኑ ግን ዝሪኦ ነገር ኣብ ቅድሚኡ ክበጽሖ ዝደሊ፣ ክሃርሞ ዝደሊ ነገር ስለ ዘየለ በቃ ግዜ ነውሖ፣ መዓልቲ ነውሖ፣ ግዜ ከጥፍእ ኢሉ በቃ ብዙሕ ነገራት ይገብር። ምሸት ክትከውን ክዕርፍ ገለ በቃ ብዙሕ ነገር። እዚ ናይ ዕላማ ሰብ ኣይኮነን። ናይ ዕላማ ሰብ ግን የሱስ ክርስቶስ ጎይታ እዩ። መጽሓፍ ቅዱስ እንታይ ኢሉ? ናብ ህይወት እንድሕር ደኣ ክትኣቱ ደሊኻ በታ ጸባብ መገዲ እቶ ኢሉ። ሓቀይ? በታ ጸባብ መገዲ እቶ ኢሉ። ድሓር መወዳእታኻ ክገብረልካ ኢሉ፣ ክርሕበልካ ኢሉ። መወዳእታኻ ምእንቲ ክርሕበልካ፣ መወዳእታኻ ምእንቲ ክገፍሓልካ፣ ሎሚ በታ ጸባብ መገዲ ክትኣቱ ግባእካ። በታ ጸባብ መገዲ ክትመላለስ ከለኻ ግን እንታይ እንዳረኣኻ ኢኻ ትመላለስ? ገፊሕ ዝኾነ ኣብ ቅድሜኻ ተዳሊልካ ከም ዘሎ ገፊሕ ነገር ንዕኡ እንዳረኣኻ፣ ስለዚ እቲ ጸቢብ ጸቢብ ኮይኑ ኣይስምዓካን እዩ። እቲ ሸዓ ዝሓልፍ ኢልና ጳውሎስ፣ ቀሊል ጸበባና ማዕለያ ዘይብሉ ረዚን ክብሪ እንታይ ይገብረልና እዩ? የዳልወልና እዩ። ስለዚ ነቲ ረዚን ዝኾነ ክብሪ ንዕኡ ይርኢ ስለ ዝነበረ፣ ገፊሕ ነገር ይርኢ ስለ ዝነበረ፣ ሎሚ ብዝሓልፎ ንኣሽቱ ነገራት ኣይዕንቀፍን እዩ ነይሩ። ዝበጽሖ ነገር ኣለዎ ማለት እዩ። የሱስ ክርስቶስ ጎይታ እዩ። ናይ ዕላማ ሰብ ሎሚ ብዝሓልፎ፣ ሎሚ ንኣሽቱ ነገራት ብዘጋጥሞ ነገራት ኣይሰናኸልን እዩ። ይወድቕ፣ ይተንስእ። ጻድቕ ሸውዓተ ግዜ ይወድቕ፣ ሸውዓተ ግዜ ከ እንታይ ይገብር ኢሉ? ይተንስእ። ንምንታይ? ኣብ ቅድሚኡ ዝሪኦ ስለ ዘለዎ። ኣይሕለልኒ ጻድቕ፣ ኣይሕለልኒ። ንምንታይ? ኣብ ቅድሚኡ ዝሪኦ ዕላማ ኣለዎ። ታርጌት ክሃርሞ ዝደሊ ነገር ኣለዎ። የሱስ ክርስቶስ ጎይታ እዩ። ይወድቕ ይትንስእ፣ ይወድቕ ይትንስእ። ሸውዓተ ግዜ ወላ ተወደቐ፣ ሸውዓተ ግዜ ይትንስእ። እቲ ደጋዊ ሰብና እኮ ወላ ተበስበሰ ኢሉ ውሽጥና እንታይ ይገብር ኣሎ? ይሕደስ ኣሎ። ሕጂ ንምንታይ እዩ ኣብ ተጽባሕ ዝሕደስ ዘሎ? ይርኢ ስለ ዘሎ ርሒቑ። ክብሪ ንኣምላኽ ይኹን። ናይ ዕላማ ሰብ ኣብ ቅድሚኡ ድሪኦ ነገር ስለ ዘለዎ፣ ሎሚ ብዝሓልፎ ነገር ካብ መጀመርታ ነገር ሲ መወዳእታ ይሓይሽ ኢልዎ። ስለዚ መጀመርታኻ በቃ ዘይሓይሽ ነገር ድመስል ወላ እንተረኣኻ ክትከይድ ከለኻ፣ ሓደ ታርጌት ክትሃርም፣ ሓደ ነገር ክትበጽሕ ክትከይድ ከለኻ፣ ከምዚ ክገብር ኢልካ ኣብ ገለ ታርጌት ተኣስሮ ክህልወካ ከሎ፣ ንኣሽቱ ነገራት ብዝኸውን፣ ጽቡቕ ድዩ ዘይጽቡቕ፣ ዘጻብብ ድዩ ካልእ ማልእን ክኸውን ከሎ፣ ናይ ዕላማ ሰብ ኣይሰናኸልን እዩ። ወላ እንተወደቐ ይትንስእ፣ ክገብሮ እየ ዝብል። ክብሪ ንኣምላኽ ይኹን። ክበጽሖ እየ ዝብል። ንምንታይ? ኣብ ቅድሚኡ ዝሪኦ ዕላማ ዝገበሮ ነገር ስለ ዘለዎ። ክብሪ ንኣምላኽ ይኹን። ስለዚ ከም ናይ ዕላማ ሰባት ክንመላለስ፣ ከምኡ እውን ክንኣቱ ክንወፅእን ይግብኣና። ብመደብን እንዳረኣናን የሱስ ክርስቶስ ጎይታ እዩ። መዝሙር 139፣ መዝሙር 139 139 ቁፅሪ 2። 139 ቁፅሪ 2 እንታይ ይብለና? ንምቕማጠይ ምትንስአይን ትፈልጦ፣ ንሓሳበይ ካብ ርሑቕ እንታይ ትገብሮ ኢሉ? ተስተውዕሎ። ንሓሳበይ ካብ ርሑቕ ተስተውዕሎ ኢሉ። የሱስ ክርስቶስ ጎይታ እዩ። ሕጂ፣ I mean፣ ዳዊት ኣብ ሰዓት ካብ ርሑቕ ድሪኦ፣ ካብ ርሑቕ ድሓስቦ ኣለዎ ማለት እዩ። ኣርሒቑ ዝሪኦ፣ ኣርሒቑ ዝሓስቦ፣ ታርጌት ዝገበሮ ነገር ኣለዎ። ንሓሳበይሲ ርሑቕ ከሎ እንታይ ትገብሮ ኢልዎ? ተስተውዕሎ። እግዚኣብሔር ኩሉ ዝፈልጥ ኣምላኽ ምዃኑ እዩ ዝዛረብ ዘሎ። ፕላስ ድማ ንሱ ከዓኒ ናይ ርሑቕ ሓሳብ፣ ናይ ርሑቕ ዝኾነ ራእይ ከም ዘለዎ ወይ ድማ ዕላማ ከም ዘለዎ፣ ዕላማ ከም ዘለዎ ይዛረብ። ዝሪኦ ነገር፣ ዕላማ ዝገበሮ ነገር ከም ዘለዎ ይዛረብ። ናይ ርሑቕ ዝኾነ ነገር። የሱስ ክርስቶስ ጎይታ እዩ። ከምኡ ገይሩ ይመላለስ ስለ ዝነበረ ብዙሕ ምውዳቕ ንርእየሉ፣ ብዙሕ ነገራት ንርእየሉ። የሱስ ክርስቶስ ጎይታ እዩ። ወዲቑ ግን ክተርፍ ዳዊት ኣይንርእን ኢና። የሱስ ክርስቶስ ጎይታ እዩ። እቲ ዝዓበየ ስእሉ ዝነበረ ፍቓድ እግዚኣብሔር ፈጺምካ ምሕላፍ ዝብል እዩ ነይሩ። ኩሉ ብጠቕላላ እቲ ዝዓበየ ዕላምኡ ዝነበረ ካብ ብንእስነቱ፣ ኣባጊዕ እንዳጓሰየ ከሎ ዝሪኦ ዝነበረ፣ ዝሓስቦ ዝነበረ፣ ዝኸዶ ዝነበረ ዕላማ ንፍቓድ እግዚኣብሔር ፈጺምካ ምሕላፍ ዝብል ዓብዪ ዝኾነ ስእሊ ኣብ ቅድሚኡ ገይሩ ይመላለስ ነይሩ። መወዳእታ መጽሓፍ ቅዱስ ከም ዝነግረና ዳዊት ፍቓድ ኣምላኽ ፈጺሙ ዓረፈ ይብለና። ምክንያቱ እቲ ዝዓበየ ስእሊ ኣብ ቅድሚኡ ዝነበረ ራእይ ሒዝዎ ዝነበረ ወይ ድማ ዕላማ ገይርዎ ዝነበረ ፍቓድ እግዚኣብሔር ኣብ ዘመኑ ፈጺሙ ንኽሓልፍ እዩ። That's why ድማ እግዚኣብሔር ከም ልበይ ኢልዎ። ክብሪ ንኣምላኽ ይኹን። ስለዚ ከምዚ ክገብር እንድሕር ደኣ ኮይኑ ግን እንታይ ክገብር ነይርዎ መስለኩም? ኩሉ ሳዕ ኣብ ህልውና እግዚኣብሔር ክህሉ ነይርዎ። ነቲ ዝዓበየ ስእሊ ፍቓድ እግዚኣብሔር ምፍጻም ዝብል ኣብ ዘመኑ ፈጺምዎ ክሓልፍ እንድሕር ደኣ ኮይኑ፣ ዝዓበየ ስእሊ ዕላማ ዝገበሮ ንሱ እንድሕር ደኣ ኮይኑ፣ መደባት ድማ ክህልዎ ኣለዎ። የሱስ ክርስቶስ ጎይታ እዩ። ስለዚ እቲ መደቡ ዝነበረ ገለ እንታይ መስለኩም? ኣብ ህልውና እግዚኣብሔር ክህሉ። ካብ ኣፍ ረሲኣን ምንባር ሲሉ፣ ኣብ ኣፍ ቤትካ ኾንካ ሓላዊ ደገ ምዃን ይሓይሽ ኢልዎ። ኣብ ኣፍ ደገ ቤት እግዚኣብሔር ኮይኑስ ሓላዊ ደገ ምዃን ይሓይሽ ኢልዎ። ክብሪ ንኣምላኽ ይኹን። እንታይ ማለት እዩ? ኣብ ህልውናኻ ምንባር ይሓይሽ እዩ ዝብሎ ዘሎ። ኣብ ህልውናኻ ምንባር ይበልጽ እዩ ዝብሎ ዘሎ። የሱስ ክርስቶስ ጎይታ እዩ። ስለዚ ነቲ ዝዓበየ ስእሊ ፍቓድ እግዚኣብሔር ክፍጽም እንድሕር ደኣ ኮይኑ ኣብ ህልውና እግዚኣብሔር ክነብር ነይርዎ። ካብቲ ፍቓድ እግዚኣብሔር ዘዘንብሎ ዘበለ፣ ዘውፅኦ ዘበለ ክቖርፅ ነይርዎ፣ ክገድፍ ነይርዎ፣ ከርሕቕ ነይርዎ። ኢየሱስ ክርስቶስ ጎይታ እዩ። ከም ናይ ዕላማ ሰብ ክኣትውን ክወፅእን ነይርዎ። ብዙሕ ግዜ እኮ ወላ እንተወደቐ ብብዙሕ ነገራት፣ ነገር ግን ክትንስእ ከሎ ትሪኦ። ፍቓድ እግዚኣብሔር ዝብል ኣብ ልቡ እቲ ዝዓበየ ስእሊ ዘንበረ ስለ ዝነበረ፣ ኣርሒቑ ዝሪኦ ነገር ስለ ዝነበሮ፣ ናይ ርሑቕ ነይርዎ ሓሳብ። ዕላማ ሓሳብ እዩ። ባይ ዘ ወይ ነቲ ሓሳብ ክትጭብጦ፣ ኣብ ሪያሊቲ ንኸተምፅኦ ግን ብመደብ ክትጓዓዝ የድልየካ። ስለዚ ኣብ ህልውና እግዚኣብሔር ኣብ ቤትካ ምንባር ኢልዎ፣ ሓላዊ ደገ ምዃን ይሓይሽ ኢልዎ። ኣብ ህልውናኻ ምንባር ማለት እዩ። ኣብ ህልውና እግዚኣብሔር ክነብር፣ ህልውና እግዚኣብሔር ኣብ ዘለዎ ኣብኡ ምንባር ይሕሸኒ ኢሉ ከምዚ ምርጭኡ ገይሩ ይኸይድ ነይሩ። ካብ ኣፈይ ድማ ኢሉ ኣብ ካልእ ጥቕሲ ኣብ መዝሙር 17:3፣ 17:3፣ ንልበይ ተዓዚብካዮ፣ ብለይቲ በጺሕካዮ፣ መርሚርካንስ ገለ እኮ ኣይረኸብካለይን። ካብ ኣፈይ ክፉእ ከየውፅእ ምኽረይ ቆሪፀ ኢሉ። ካብ ኣፈይ እንታይ ከየውፅእ? ክፉእ ነገር ከየውፅእ ምኽረይ እንታይ ገይረ? ቆሪፀ። በቃ የሱስ ክርስቶስ ጎይታ እዩ። በቃ ነዚ ቆሪፀ ተበጊሰሉ ኣለኹ ኢሉ ብምልኣት ከምቲ ኣፍ ኣምላኽ ምእንቲ ክኸውን፣ ከምቲ ቃል ኣምላኽ ምእንቲ ክኸውን፣ እዚ ሓሊነ፣ መኺረ፣ ወዲየ፣ ቆሪፀ ኣለኹ እንዳበለ ክጓዓዝ ከሎ ንሪኦ። ናይ ዕላማ ሰብ፣ ናይ ዕላማ ሰብ ቆሪፁ ንቕድሚት ዝግስግስ ደኣ እምበር የማነ ጸጋም ዝብል፣ ንድሕሪት ዝብል፣ እንዳተሃከየ ንግበሮ ወይ ድማ ገለ እንዳበለ ከም ምግባር ዓይነት ዘይኮነ ዝገብር፣ ክሳዕ እቲ ክገብሮ ዝኽእል እንዳገበረ እዩ ዝኸይድ። ምኽንያቱ ናይ ዕላማ ሰብ እዩ። ኣብ ቅድሚኡ ክበጽሖ ቀልጢፉ ክረኽቦ ዝደሊ ነገር ስለ ዘለዎ። እንድሕር ደኣ ገለ ዕላማ ዝገበርናዮ ገለ እንድሕር ደኣ ሃልዩ ኣብ ስራሕና ማለት እየ፣ ከምዚኣስ ክገዝእ ወይ ድማ ከምዚኣ ክገብር፣ ከምዚኣን ከምቲኣን ዝበልናየን ወይ ድማ ከምዚኣ ገይረስ ገንዘብ ክእክብ ክሳዕ ክንድዚ ገለ ዝበልናየን እንድሕር ደኣ ሃልየን እንታይ ኢና ንገብር? ወላ ካብቲ ክትሰርሖ ትኽእል ንላዕሊ ኢኻ ትሰርሕ። ኦቨርታይም ትሰርሕ። በቃ ድቃስ ዘይብልካ ትሓድር። ቀዳመ ሰንበት ትምልእ። ብዙሕ ነገራት ወላ ለይቲ እንዳሰዋእካ ብዙሕ ነገር። ንምንታይ መስለኩም? ኣብ ቅድሜኻ ክንድዚአን ገይረስ ከምዚኣ ክገብር ትብሎ ነገር፣ ዝትሪኦ ነገር ስለ ዘለካ ማለት እዩ። የሱስ ክርስቶስ ጎይታ እዩ። ኣብቲ መንፈሳዊ ነገር ድማ ከምኡ እዩ ማለት እዩ። እንድሕር ትሪኦ ነገር ሃሊካ ኮይኑ፣ ኣብ ቅድሜኻ ዕላማ ዝገበርካዮ ነገር እንድሕር ዳ ሃሊካ፣ ቀልጢፍካ ክትበጽሖ ስለ ትደሊ፣ ቀልጢፍካ ክትረኽቦ ስለ ትደሊ፣ ዘኽፈለ ዋጋ የኽፍልካ፣ ንቕድሚት ኢኻ ትስጉም፣ ንቕድሚት ኢኻ ትጎይ። ዕላማ ዝገበርካዮ ነገር ስለ ዘሎ፣ ዕላማ ዝገበርካዮ ኣብ ቅድሜኻ ዋላ ሓንቲ ነገር ተዘየሊ ግን፣ ከም ምእታው ትኣቱ፣ ከም ምውጻእ ትወጽእ። ሽዑ ብልማኖ ኸውን ኩሉ ነገር፣ በጃኻ እባ፣ በጃኺ እባ፣ ገለ እንዳተባህለ፣ ምክንያቱ ኣብ ቅድሚኡ ዕላማ ዝገበሮ ነገር ወላ ሓደ ነገር የብሉን። እንድሕር ዳ ዕላማ ዝገበሮ ሰብ ኣብ ቅድሚኡ እንድሕር ሃልዩ፣ በጃኻ ኣየድልዮ፣ በጃኺ ኣየድልዮ። የሱስ ክርስቶስ ጎይታ እዩ። ባዕሉ ቀልጢፉ ክበጽሖ ስለ ዝደሊ፣ ወላ ካብቲ ትጽበዮ ንላዕሊ ንቕድሚት እንዳፋጠነን እንዳጎየየን እዩ ንቕድሚት ክግስግስ እትሪኦ። ንምንታይ? ኣብ ቅድሚኡ ዕላማ ዝገበሮ ዝሪኦ ነገር ስለ ዘለዎ። ኣብ በጃኻን ኣብ በጃኽን ትበጽሖ ነገር ኣይኮነን። የሱስ ክርስቶስ ጎይታ እዩ። ኣብ በጃኻን በጃኹምን ዝበጽሕ ግን እንታይ ይመስለኩም? ብዙሕ ነገር ከምኡ ዝኸውን በቃ ናይ ዕላማ ሰብ ኣይኮነን። ከም ምእታዊ ዝኣቱ ሰብ፣ ከም ምውጻኢ ዝወጽእ ሰብ፣ በቃ ከም የሱስ ክርስቶስ ግን ጎይታ እዩ። ከምኡ ክንከውን ደይኮነ ግን ከም ናይ ዕላማ ሰባት፣ ነቲ ብጎንኹም ዘሎ ከም ናይ ዕላማ ሰብ ንበር በልዎ። የሱስ ክርስቶስ ጎይታ እዩ። ስለዚ ከም ናይ ዕላማ ሰብ እንድሕር ደኣ ኮይኑ፣ በቃ የሱስ ክርስቶስ ጎይታ እዩ። ክግስግስ ጥራሕ ኢኻ ትሪኦ ሰብ፣ ክጎይ ጥራሕ ኢኻ ትሪኦ ሰብ ማለት እዩ። ዳዊት እዚ ምኽረይ ቆሪጸ ኣለኹ ኢሉ፣ ቆሪጸ ኣለኹ። ኣብ ከምሳት ዝበጽሖ ነገር ኣይኮነን ኢሉ። በቃ ቆሪጸ ኣለኹ፣ ንቕድሚት ክግስግስ እየ ኢሉ። የሱስ ክርስቶስ ጎይታ እዩ። ናይ ዕላማ ሰብ እንዳቆረጸ ወሳኒ ዝኾነ ሰብ እዩ። ወሳኒ ዝኾነ ሰብ፣ ኣብ ውሳኔኡ ሓያል ዝኾነ ሰብ፣ ዝውስን ሰብ፣ ወሲኑ ንድሕሪት ዘይምለስ ሰብ፣ የሱስ ክርስቶስ ጎይታ እዩ። እዚ ናይ ዕላማ ሰብ። ክብሪ ንኣምላኽ ይኹን። ቆሪጹ ዝኸይድ፣ ቆሪጹ ዝኸይድ፣ እንዳቆረጸ ዝኸይድ። ክብሪ ንኣምላኽ ይኹን። ጳውሎስ ከምኡ ኢሉ ኣሎ። ናብቲ ሕንጹጽ ዕላማ ዓስቢ ዓወት ናይ ላዕሊ ጽዋዕ ኣምላኽ ድሓር ክንርኢ ኢና። በቃ ንቕድሚት ክብሪ ንኣምላኽ ይኹን። እዚ ናይ ዕላማ ሰብ ይበሃል። ዕላማ እንድሕር ደኣ ዘይብሉ ሰብ ግን ወላ በጃኻ በጃኹም ተባሂልካ ኸማን ተድምዖ ነገር ብዙሕ ዘይክህሉ ክእል እዩ። ሰብ ዕላማ ክሕዝ ኣለዎ። ዕላማ ክሕዝ፣ ናይ ዕላማ ሰብ ክኸውን ክኽእል ኣለዎ። የሱስ ክርስቶስ ጎይታ እዩ። ኣብ ኤፌሶን 3 እቲ ዝዓበየ ስእልና ብዛዕባ ዕላማ ድዩ ብዛዕባ ዝኾነ ይኹን እንመሃረሉ መቸም ካብ እግዚኣብሔር እዩ። ስለዚ እግዚኣብሔር እውን ንትምህርቲ ዝኾነና ብዙሕ ነገራት ኣቐሚጥልና ስለ ዘሎ ክንመሃሮ ኢና። ኤፌሶን 3:10። ኤፌሶን 3:10 ክሳብ 12። ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ኸፍልጦም፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ፣ ሳላ ብክርስቶስ ምእማንናን ንሕና ትብዓትን እምንቶን ምእታውን ብኡ ኣሎና እንዳበለ ይዛረብ። ሕጂ ብኡ ትብዓት ኣለና እንዳበለ ይዛረብ። ነገር ግን ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበሩ ገይሩ ነቶም ኣብኣ ዘለዉ፣ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከሕፍሮም ይብለና። የሱስ ክርስቶስ ጎይታ እዩ። ኣምላኽ ንሰይጣን ከሕፍሮ ደልዩ። ኣምላኽ ንሰይጣን ከሕፍሮ ምስ ደለየ፣ እዚ ከም ዕላማ ገይሩ ኣምላኽ ምስ ኣቐመጦ እንታይ ክገብር ነይርዎ መስለኩም? ብመን ክገብሮ ደልዩ? ብማሕበሩ። ክብሪ ንኣምላኽ ይኹን። ስለዚ ነዚ ምእንቲ ክገብር የሱስ ክመጽእ ነይርዎ። የሱስ ከም ሰብ ኮይኑ ክነብር ነይርዎ። ከም ሰብ ኮይኑ ደሙ ከፍስስ ነይርዎ። ሓጢኣትናን መርገምናን ክፍኣትናን ኩሉ ዘይምእዛዝናን ዘበለ ኣብ መስቀል ክሽንክሮ ነይርዎ። ኣክንዳና ክቆስል ነይርዎ። ኣክንዳና ክቕጥቀጥ ነይርዎ። ኣክንዳና ሓሳረ መከራ ክጸግብ ነይርዎ። መርገምና ክወስዶ፣ መቕጻዕትና ክወስዶ፣ ኩሉ ክወስዶ ነይርዎ። ስለዚ የሱስ ኩሉ ወሲዱ፣ ሞትና ብምማት፣ ህይወት ንዓና ብምሃብ ተንስዩ ኣብ የማን ኣምላኽ ተቐሚጡ። ክብሪ ንኣምላኽ ይኹን። በዚ ድማኒ ንሕና ከኣልቲ ኮይንና። የሱስ ክርስቶስ ጎይታ እዩ። ከሕፍሮ ምስ ደለየ ንሰይጣን ታርጌት ገይሩሲ ስቕ ኢሉ ይኮነን ብገለ ነገር የሕፊርዎ። ክገብሮ ዝግብኦ ብዙሕ ኣምላኽ ባዕሉ ከምዚ ክገብር ምስ ደለየስ ኢሉ ንክርስቶስ ልኢኹ ኣክንዳና ደሙ ፍሲሱ ከምዚ ገይሩ ተበጅዩ ንዓና ድሒኑ ከቕውም ነይርዎ። እዚ ኩሉ መደባት የሱስ ክርስቶስ ዝሓለፎ ካብ ኤ ስጋዕ ዘድ ብምሉእ ክሕለፍ ነይርዎ። ንሰይጣን ከሕፍሮ ምስ ደለየ የሱስ ክርስቶስ ጎይታ እዩ። ከሕፍሮ ምስ ደለየ እዚ ኩሉ ነገራት ገይሩ ኣብ መወዳእታ በታ ብዙሕ ዝዓይነታ ጥበቡ ገይሩ ብማሕበሩ ገይሩ ንሰይጣን ኣሕፊርዎ። የሱስ ክርስቶስ ጎይታ እዩ። ሕጂ መን እዩ ዘሕፍሮ ዘሎ ተልና ብክርስቶስ ንሕና እቶም ብስመይ ዝኣምኑ ካብዚ ኣነ ዝገብሮ ዘለኹ ንላዕሊ ኢሉ የሱስ ክርስቶስ ባዕሉ። ስለዚ ተሕፍሮ ደላ ማሕበሩ። ክብሪ ንኣምላኽ ይኹን። ብኡ ብክርስቶስ ንሰይጣን ነሕፍሮ። እዚ ግን ዕላማ ኣምላኽ ዝነበረ ብመደባት ድማ ኣባና ክፍጸምን ክጸንዕን ዝነበሮ ነገር እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ ናይ ዕላማ ሰብ ብኻልእ ኣዘራርባ ናይ ዕላማ ሰብ ትብዓት ኣለዎ ነቲ ዝገብሮ ክገብሮ። ንምንታይ መስለኩም ትብዓት ዘለዎ ነቲ ክገብሮ ክገብሮ ከሎ? ኣብ ቅድሚኡ ዝሪኦ ትብዓት ዘውህቦ ዕላማ ዝበሃል ነገር ስለ ዘለዎ። የሱስ ክርስቶስ ጎይታ እዩ። ትንሳኤ ተዘይህሉ ነይሩስ ኢሉ ጳውሎስ፣ ካብ ኩሉ ሰብ እንታይ ምገበርና ነይርና? እነደንግጽ ሰባት ምኾንና ነይርና። እነደንግጽ ሰባት ዝበሃለሎም ሰባት ምኾንና ነይርና። መሽክኖት ከደንግጹኻ ምተባሃልና ነይርና። ትንሳኤ ተዘይህሉ ነይሩ። ትብዓት ኣውሂብና ደሎ ንቕድሚት ዘገስግሰና ዘሎ ግና እቲ ትብዓትና ግን ተንሲእና ምስኡ ንሓዋሩ ክንነብር ስለ ዝኾንና ኢሉ። የሱስ ክርስቶስ ጎይታ እዩ። ትብዓት የውህበካ እዩ። ዕላማ ነቲ ትገብሮ ነገር ትብዓትና ንሱ እዩ እንዲልዎ ሓቂ። ትብዓት የውህበካ እዩ። ዕላማ ኣብ ቅድሜኻ ዝገበርካዮ ደዓለምካዮ ነገር እንድሕር ዳ ሃሊካ ኮይኑ ትብዓት የውህበካ እዩ። ነቲ ትገብሮ ነገር ብትብዓት ንኽትገብሮ፣ ብትብዓት ንኽትኣቱ፣ ብትብዓት ንኽትወፅእ፣ ብትብዓት ንኽትነብር ትብዓት የውህበካ እዩ። ዕላማ እንድሕር ሃሊካ፣ ዕላማ እንድሕር ደየሊካ ግን ከምዚ ብንፋስ ዝድፋእ ገረብ ኢኻ ትኸውን ወይ ሻምቢቆ ኢኻ ትኸውን ማለት እዩ። ትሪኦ ነገር የብልካ። ስለዚ ናብዚ ንፋስ ናብ ዝነፈሶ ኢኻ ትነፍስ። ከምዚ ናይ እግዚኣብሔር ንፋስ ዘይኮነሲ ካልእ ንፋስ ማለት እዩ። የሱስ ክርስቶስ ጎይታ እዩ። ከምኡ ዘይኮንካ ግን ታርጌቱ ዝሃርም ሰብ፣ ዕላምኡ ዝሃርም ሰብ ክትከውን እንድሕር ዳ ኮንካ ግን ዕላማ ክህልወካ ይግባእ። ብትብዓት እቲ ትገብሮ ክትገብሮ እንድሕር ዳ ትደሊ ኮንካ፣ ብትብዓት እቲ ትፍጽሞ ነገር ክትፍጽሞ እንድሕር ዳ ትደሊ ኮንካ፣ ብትብዓት እቲ ክትቆርጾ ትደሊ ነገር ክትቆርጾ እንድሕር ዳ ኮንካ፣ ብትብዓት እቲ ትስጉሞ ክትስጉሞ እንድሕር ዳ ትደሊ ኮንካ፣ የሱስ ክርስቶስ ጎይታ እዩ። ዕላማ ዘለካ ሰብ ክትከውን የድልየካ። ኣብ ቅድሜኻ ትሪኦ ነገር ክህልወካ የድልየካ። የሱስ ክርስቶስ ጎይታ እዩ። ከም ክርስትያናት እቲ ዝዓበየ ስእልና፣ ንሱ ኢና ንማሃርና፣ ግን ከም ክርስትያናት እቲ ዝዓበየ ስእልና ክኸውን ዝግብኦ ከመይ ይመስለኩም? ንኣምላኽ ኣኽቢርካ ምሕላፍ ዝበሃል ነገር እዩ። ጳውሎስ ገለገለ ዝጠቐሶ ገለ ኣሎ። እስኪ ካብቲ ናይ ህይወቱ ነገር ንዓና ዝኸውንን ክንወስድ ኢና። ንሰብ ገላትያ ዝፀሓፈሎም ኣለዉ። በዚ ክንጅምር፣ በዚ ክንዛረብ። ገላትያ ምዕራፍ 4 ጥቕሲ 19። ነቲ ጎንኹም ዘሎ ኣለኻ ዶ በልዎ። የሱስ ክርስቶስ ጎይታ እዩ። ኣለኻ ዶ በልዎ፣ ጎንፅዎ። ከም ናይ ዕላማ ሰብ ንበር፣ ከም ናይ ዕላማ ሰብ እቶ፣ ከም ናይ ዕላማ ሰብ ውፃእ፣ ከም ናይ ዕላማ ሰብ ንበር። ሃሌሉያ። ገላትያ 4:19 ጳውሎስ ንሰብ ገላትያ ከምዚ ኢልዎም፣ ደቀ ክርስቶስ ኣባኻትኩም ክሳዕ ዝሳል ከም ብሓድሽ እፅዕረልኩም ኣለኹ ኢሉ። ደቀ ኢሉ ክርስቶስ ኣብ ኣዒንትኹም ኣባኻትኩም እንታይ ክሳዕ ዝገብር? ክሳዕ ዝሳል። የሱስ ክርስቶስ ጎይታ እዩ። ኣብ ኣዒንትኹም ክሳዕ ዝሳልሲ ይፅዕረልኩም ኣለኹ ኢሉ። እንታይ ማለት ይመስለኩም? ክርስቶስ የሱስ እቲ ምእንቶም ተሰቕለ፣ ንሱ ዕላምኦም ገይሮም ኩሉ ሳዕ ኣብ ቅድሚኦም ድርእይዎ። ኣብ ኣዒንቶም ከም ስቑል ኮይኑ ኩሉ ሳዕ ከም ስኡል ኮይኑ እቲ ዝዓበየ ስእሊ ንዑ እንዳረኣዩ ነዚ ዕላማ እዚ ገይሮም ክኣትውን ክወፁን ስለ ዝደለየ እዩ። ምኽንያቱ ነዚ ካብ ኣዒንቶም እንድሕር ዳ ኣልየሞ ከም ዕላማ ኣብ ቅድሚኦም ዓብ ስእሊ ገይሮም ክርእይዎ እንድሕር ዳ ደይክኢሎም፣ ከምዚ ክንብሎ ፀናሕና፣ ብበጃኹም፣ ብኣጆኹም ገለ እዮም ዝመላለሱ ማለት እዩ። ብበጃኹምን ብኣጆኹምን ከይመላለሱ ግን እንታይ ገይሩሎ መስለኩም? ክርስቶስ ስኢሉሎ። የሱስ ክርስቶስ ጎይታ እዩ። እሱ እንድሕር ዳ ተሳኢሉ ኣብ ቅድሚኦም ከም ዕላማ ገይሮም እንድሕር ዳ ሒዞሞ ክኣትውን ክወፁን ክኢሎም፣ የሱስ ክርስቶስ ጎይታ እዩ። ልዕሊ እቲ ጳውሎስ ዝጽበዮም ንቕድሚት ክጎዩ ይኽእሉ እዮም። ከምኡ እዮም ካ ነይሮም ቅድሚ ሕጂ። ተዝከኣል ነይሩስ ኢልዎም፣ ዓይንኹም ኣውፂኹም ካ እንታይ ምገበርኩምኒ? ምሃብኩምኒ። ስጋዕ ከምዚ ነይሩ በቃ ኣክቲቪቶ ዘይከኣል ኮይኑ እምበር ስጋዕ ከምኡ በቃ ቅንዓቶምን ጉዮኦምን ገለንሲ ወላ ኢዶም ቆሪፆም ክህቡኻ ድዮም፣ ወላ ዓይኖም ኣውፂኦም ክህቡኻ ድዮም? ተወፋይነቶም ዝነበረ ንናይ እግዚኣብሔር ነገር የሱስ ክርስቶስ ጎይታ እዩ። ንፍቓድ ኣምላኽ ክነብሩ ዝነበረ ጉዮኦም፣ ቅንዓቶም፣ ጽምኣቶም፣ ምኽንያቱ ዝርእይዎ ክርስቶስ ኣብ ቅድሚኦም ስለ ዝነበረ፣ ዕላማኦም ክርስቶስ ስለ ዝነበረ፣ ኣብ ቅድሚኦም ዓብዪ ስእሊ ክርስቶስ ዝበሃል ስለ ዝነበረ የሱስ ክርስቶስ ጎይታ እዩ። ስጋዕ ከምዚ ነይሮም። ሕጂ ዳ ኢልዎም፣ መን ዓዘመኩም? ካብ ቅድሚኹም እቲ ዕላማ ጌርኩሞ ዝነበርኩም ክርስቶስ ንዑ ኣኽቢርካ ምሕላፍ ዝበሃል ነገር፣ እቲ ንዑ ነቲ ስእልትስ መን ሓኸኸልኩም? መን ኣውፀልኩም ኢልዎም። መን ዓዘመኩም? መን እዩ ከም ዘይትርእይዎ ትገብረኩም ደሎ? ንዑ ከይተስተውዕልዎ፣ ንዑ ታርጌት ጌርኩም ከይትመላለሱስ መን እዩ ዝገብረኩም ዘሎ ኢልዎም። ስለዚ ከም ብሓድሽ ሕጂ ድማ ኢልዎም፣ ይፅዕረልኩም ኣለኹ። ክርስቶስ ክሳዕ ኣብ ኣዒንትኹም እንታይ ዝገብር? ዝሳል። የሱስ ክርስቶስ ጎይታ እዩ። ዓብዪ ዝኾነ ስእሊ፣ ስእሊ ክርስቶስ የሱስ ምእንትኦም ከም ዝመተ፣ ምእንትኦም ከም ተሰቕለ፣ ምእንትኦም ሓሳረ መከራ ከም ዝጸገበ፣ ምእንትኦም ከም ተንስአ፣ ትምህርቲ ክርስቶስ ዝኾነ ነገር ኣባታቶም ብምልኣት ንየሱስ ክርስቶስ፣ ብምልኣት ንየሱስ ክርስቶስ። እዚ ስእሊ እዚ ምልኣት ናይ የሱስ ስእሊ ኣባኻትኩም፣ ኣብ ኣዒንትኹም ኩሉ ሳዕ ወላ ተተማህሩ ንዕኡ እንዳረኣዩ፣ ወላ ተሰርሑ ንዕኡ እንዳረኣዩ፣ ወላ እንተጸለዩ ንዕኡ እንዳረኣዩ፣ ወላ ተተመርዓዉ ንዕኡ እንዳረኣዩ፣ ወላ ተወለዱ ንዕኡ እንዳረኣዩ። የሱስ ክርስቶስ ጎይታ እዩ። ኣብ ሰዓት ንዕኡ እንዳረኣዩ ዕላምኦም፣ ታርጌቶም ንዕኡ ኣኽቢሮም ክሓልፉ፣ ንዕኡ ዝመስል ህይወት ሃልይዎም ኣብሪሆሞ ኣንጸባሪቖሞ ብምልኣት ክሓልፉ። የሱስ ክርስቶስ ጎይታ እዩ። ኣለኹም ዶ ብሩኻት? እዚ እቲ ዝዓበየ ስእሊ ዝነበረ፣ ነዚ ሰይጣን ስለ ዝሓኸኾ፣ ውግእ በርቲዕዎም ብብዙሕ ነገር ስለ ዝዘንበለ፣ እዚ ስእሊ እዚ፣ እዚ ዕላማ እዚ፣ ነዚ ኣብ ኣዒንቶም ክስእለሎም፣ ነዚ ከም ዕላማ ገይሮም ክርእይዎ ክኽእሉ ምእንቲ፣ ነዚ ክጽዕረሎም ደጊሙ ከሎ ንርኢ። ክጽዕረልኩም እየ ሕጂ ድማ ኢሎም። እቲ ስእሊ ስጋዕ ዝምለስ። የሱስ ክርስቶስ ጎይታ እዩ። እቲ ስእሊ ምልኣት ክርስቶስ እሱ እንድሕር ዳ ብዒንቶም መሊኡ ጥራሕ እዮም ብሓይሊ ክጎዩ ዝኽእሉ፣ ንቕድሚት ክጉስጉሱ ዝኽእሉ። ወላ ተወደቑ ይትንስኡ፣ ወላ ሰንከልከል ተበሉ ኣይወድቁን፣ ደው ይብሉ ጸንዑ። የሱስ ክርስቶስ ጎይታ እዩ። ወላ ዘጋጠመ ተጋጠመ፣ ወላ ብዝሓለፉ እንተሓለፉ፣ ኩሉ ሳዕ ኣብ ክርስቶስ ኢኻ ትረኽቦም። ንምንታይ? ዕላምኦም ዓብዪ ዝኾነ ንቕድሚት ዝርእይዎ፣ ክሃርምዎ ዝደልዩ ነገር ንሱ ስለ ዝኾነ። ኣብ ዝኸዱ ኸይዶም ኣይጠፍኡን እዮም። ኣብ በይኖም ስእሎም ክርስቶስ እዩ። ኣብ ማሕበር ስእሎም ክርስቶስ እዩ። ኣብ ስርሖም፣ ኣብ ትምህርቶም፣ ኣብ ብዝሒ ገንዘቦም፣ ኣብ ዋሕዲ ገንዘቦም ስእሎም ክርስቶስ እዩ። ኣብ ምክውዋን፣ ኣብ ዘይምክውዋን ስእሎም ክርስቶስ። የሱስ ክርስቶስ ጎይታ እዩ። እዚ እዩ ናተይ ኢሉ። እዚ ስለ ዝኾነ ከምቲ ኣነ ንክርስቶስ ክመስሎ እንታይ ዝገብር ዘለኹ? ይጎይ ኣለኹ ኢሉ። ንስኻትኩም ከ ኢሉ። ክብሪ ንኣምላኽ ይኹን። ንዑ ንመን? ንክርስቶስ። ክብሪ ንኣምላኽ ይኹን። ጳውሎስ መን እዩ ኣጆኻ ዝበሎ ነይሩ ክጎይ ከሎ? ኣጆኻ ዝብልዎ ስለ ዝነበርዎ ድዩ? ኖ፣ ኖ። ኣብ ደገ ብፍርሃት ኢሉ፣ ኣብ ውሽጢ ኸ? ብፍርሃት። ኣብ ውሽጢ ፍርሃት፣ ኣብ ደገ ብፍርሃት፣ እንዳተሓመና እንታይ ንገብር ኢሉ? ንምዕድ። ከምዚ ነይሩ። ኣጆኻ ዝበሎ ስለ ዝነበረ ኣይኮነን። ግን ክርስቶስ ኣብ ቅድሚኡ ከም ስኢልዎ ስለ ዝነበረ፣ ንዕኡ ክመስል፣ ንዕኡ ኣኽቢሩ ክሓልፍ፣ ዓብዪ ዝኾነ ታርጌቱ ዕላምኡ ዝነበረ ክርስቶስ ስለ ዝነበረ ግን በቃ የሱስ ክርስቶስ ጎይታ እዩ። ወላ እቲ ደገና እኮ እንተበስበሰ ውሽጥና እንታይ ይገብር ኣሎ ኢሉ? በቃ ኣብ ጸጽባሕ ሕደስ፣ ሓድሽ ኮይኑ ትስእ፣ ሓድሽ ኮይኑ ትስእ። ብዛዕባ ክርስቶስ ክሓስብ ከሎ፣ ነቲ ስእሉ ክምልከቶ ከሎ፣ ነቲ ዕላምኡ ዝኾነ ክምልከቶ ከሎ ይበራበር ትስእ ከም ሓድሽ ሓይሊ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እዚ ኢሉ፣ ስለዚ ናይ ዕላማ ሰብ ትብዓት ኣለዎ፣ እቲ ዝገብሮ ክገብሮ ከሎ። ኣታ ጎይታ እምበርከ ገለገለ ክብል ኣይትርእን ኢኻ ጳውሎስ። ከማንሲ ኣነ እኮ ሃዋርያ ገለ ኢሉሲ ድምክሓሉ ነገር ክዛረብ ከሎ፣ ክምክሓን ሰብ ከም ዓሻ እሞ ግደፉኒ ገለ ኢሉ ክዛረብ ከሎስ እንታይ ኢኻ ትጽበዮ? ካልእ ነገር ገለ ትጽበዮ? እሱ ኸ ዝምክሓሉ ዝነበረ እንታይ እዩ? ሰለስተ ግዜ ክሳዕ ሞት ቀሪበ፣ ብዳርባ እምኒ ተጨፍጪፈ፣ ብጭጉራፍ ናይ 41 ጎደል ክንደይ ግዜ ተጨፍጪፈ ኢሉ፣ ተቐጥቂጠ፣ ኣብ መርከብ ክንደይ ግዜ ተሰይራትና፣ ሰለስተ ግዜ ድዩ ሓቀይ? ክልተ ግዜ ኣብ ባሕሪ ድሒና፣ እግዚኣብሔር ኣድሒነና። ከምዚ ገይረ ተቐጥቂጠ፣ ተጸፊዐ፣ ተጨፍጪፈ። በቃ ከምዚታት እዩ ዕላሉ ጳውሎስ። ዝምክሓሉሲ እዚታት እዩ። በቃ ኣይ ሃዋርያ እንደ ዝብለሉሲ ተጨፍጪፈ፣ ተጸፊዐ፣ በቃ ተቐጥቂጠ፣ ካብ ኣፍ ሞት ወፅኤ ገለ። የሱስ ክርስቶስ ጎይታ እዩ። እዝስ ንትምክሕቲ፣ ንትብዓት፣ ንሓበን ቆጺርዎ። ገርመኩም። ንምንታይ መስለኩም? ናይ ዕላማ ሰብ ስለ ዝኾነ፣ ኣብ ቅድሚኡ ዝሪኦ ስለ ዘለዎ። ክብሪ ንኣምላኽ ይኹን። እንተ ዘይከውን ነይሩ፣ ከምዚ ኣነ ንስኹም እንገብሮ ብክንድዚ እንዳሓለብኩስ ኣታ ኣምላኽ፣ ብክንድዚ እንዳኣተኹስ ብክንድዚ እንዳወፃኹስ ከምዚ ዝበለ እኮ ተራእዩ ይፈልጥን እዩ። እምበርከ ኣምላኽ ኣሎ ድዩ? እምበርከ ኣብ ኣምላኽ ኣለኹ ደ? እምበርከ፣ እምበርከ፣ እምበርከ እንዳበልና ንኹሉ ኣብ ሕቶ ምልክት መእተናዮ ነርና። የሱስ ክርስቶስ ጎይታ እዩ። ዕላማኻ ግን ክርስቶስ ግበሮ። ክብሪ ንኣምላኽ ይኹን። ነቲ ጎንኹም ዘሎ ዕላማኻ ክርስቶስ ግበሮ በልዎ። ኣሜን። ስም እግዚኣብሔር ይባረኽ። እዛ ናይ ፊልጵ ዓንቶ ኣብ መንፈስ ጸሎት ከለና ደንበብኳ ንሳ ከንብባ እሞ ብኣ ንእሽተይ ክንዛረብ ግዜ ኸይዳ ስለ ዘላ ክነጥረን ተን ጥቕስታት። ኣብ ፊልጵ እንታይ ይብለና? ፊልጵ ምዕራፍ ብዝኾነ ኮይኑ ናብ ትንሳኤ ሞታት እንተኣርከብኩ ኢለ ብሞቱ እናመሰልክዎ ንውን ሓይሊ ትንሳኤን ሕብረት መከረኑ ምእንቲ ክፈልጥ ኩሉ ከም ወፅዓ ቆፅሮ ኣለኹ ኢሉ። ኣነ ነቲ ንኡ ክኸውን ብክርስቶስ የሱስ ዝተረኸብኩ ምእንቲ ክረኽቦ ንቕድሚት ደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንክዎ ኣይኮነን። ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ዳ ኣለኒ። ኣብ ድሕረይ ዘሎ እንዳረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ክብሪ ንኣምላኽ ይኹን። ናብቲ ሕንጹጽ ዕላማ ዓስቢ ዓወት ናይ ላዕሊ ዝጽዋዕ ኣምላኽ ብክርስቶስ የሱስ እጎይ ኣለኹ ኢሉ። ክብሪ ንኣምላኽ ይኹን። እጎይ ኣለኹ ኢሉ። ኣብ ቅድመይ ሓደ ዕላማ ዝገበርክዎ ነገር ስለ ዘለኒ ናብ ቅድሚት ኣቢለ እንታይ ይገብር ኣለኹ ኢሉ? ይጎይ ኣለኹ። ሕልፍ ኢሉ ኸ እንታይ ትረክብ መስለኩም? ይመጣጠር ኣለኹ ኢሉ። ኣብ ቅድሚኡ ዕላማ ዝገበሮ ስለ ዘለዎ ንክርስቶስ ይመጣጠር ኣለኹ ማለት ዘለዎ ሓይሊ ክሳዕ እቲ ክገብሮ ዝኽእል። ምኽንያቱ ዝርኢ ኣብ ቅድሚኻ ዕላማ ዝገበርካዮ ናይ ብሓቂ ክበጽሖ እትብሎ ነገር እንድሕር ዳ ሃልዩ ብሸለልትነት ኣይኮንካን ትመላለስ፣ ወይ ብሸለልትነት ኣይኮንካን ትገብሮ እቲ ትገብሮ፣ ወይ ከምዚ ብትህኪት ኣይኮንካን ትገብሮ እቲ ትገብሮ፣ ወይ ከምዚ ዝበልናዮ፣ በጃኹምን ብኣጆኹምን ገለን ኣይኮንካን ትገብሮ። እማጣጠር ኣለኹ እዩ ዝብል ዘሎ። ማለት ዘለዎ ሓይሊ ክሳዕ እቲ ክምጠጦ ዝኽእል፣ ክሳዕ እቲ ክምጠጦ ዝኽእል፣ ክሳዕ ክንዱ ይምጠጥ ኣለኹ ኢሉ። ክሳዕ እቲ ክምጠጦ ዝኽእል። የሱስ ክርስቶስ ጎይታ እዩ። እጎይ ኣለኹ፣ ይመጣጠር ኣለኹ ምእንቲ ክበጽሖ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ከምዚ ኢኻ ትጎይ። ጳውሎስ ኣብ ካልእ ኣብ ቀዳማይ ቆሮንቶስ 9 ክዛረብ ከሎ እንታይ ኢሉ? ይጎይ ኣለኹ ኢሉ። ነገር ግን ከምቲ ንንፋስ ዝወቅዕ ኣይኮንኩን፣ ኣብ ንፋስ ኣይኮንኩን ዝጎይ ዘለኹ ኢሉ። ዕላማ ዝገበርክዎ ኣሎኒ። የሱስ ክርስቶስ ጎይታ እዩ። ዕላማ ዝገበርክዎ ኣለኒ። ዝርእዮ ኣብ ቅድመይ ስለ ዘለኒ ይጎይ ኣለኹ። ከም ንንፋስ ግን ኣይኮንኩን። ንንፋስ እንድሕር ዳ ኾንካሲ ትርእዮ ነገር እንድሕር ዳ ደይብልካ ኣብ ንፋስ ኣይጉየን እዩ። ኣብ ንፋስ ሰብ ክጎይ ኣይክእልን እዩ። ኣብ ሃዋሁ ሰብ ክጎይ ኣይክእልን እዩ። ዝርእዮ ነገር፣ ዕላማ ዝገበሮ ነገር እንድሕር ዳ ደይብሉ ሰብ ክጎይ ክመላለስ ኣይክእልን እዩ። ዕላማ ዝገበሮ ነገር እንድሕር ዳ ሃልዩ ግን ክሳዕ ተመጠጥ ኢልካ ኣይኮነን ዝምጠጥ። ወላ ጉየ ኢልካዮ እሱ ግን ይምጠጥ። ተመጠጥ ኣይበልካዮን ግን ይምጠጥ እሱ። ንምንታይ? ምክንያቱ ዝርእዮ ነገር ዕላማ ዝገበሮ ኣብ ቅድሚኡ ዕላማ ስለ ዘለዎ፣ ናይ ዕላማ ሰብ ስለ ዝኾነ። የሱስ ክርስቶስ ጎይታ እዩ። ከም ናይ ዕላማ ሰባት ክንኣቱ ይግባኣና፣ ክንወፅእ ይግባኣና፣ ክንነብር ይግባኣና። ንርእዮ ነገር ክርስቶስ ኣብ ቅድሜና ክህልወና ይግባእ። ንክርስቶስ ኣብ ቅድሜኻ ርእዮ በሎ እቲ ጎንኹም ዘሎ። ኣብ ንፋስ ኣይኮንካን ትጎይ ዘለኻ በሎ። ኣብ ክርስቶስ ኢኻ በሎ። ዕላማኻ ክርስቶስ ይኹን። ኣሜን። ስም እግዚኣብሔር ይባረኽ። ስለዚ ኣሜን፣ ንእግዚኣብሔር ክብሪ። ሃሌሉያ። ስለዚ ከም ናይ ዕላማ ሰባት እንድሕር ዳ ንቕድሚት ክንግስግስ ክኢልና ናይ ብሓቂ ዕላማና ክንሃርም ኢና። እንድሕር ዳ ሃንደበት ከምዚ ናይ መክብብ ዝበሎ ሃንደበት ንጽበ እንድሕር ዳ ኮይንና ግን ብሃንደበት ዝመጽእ ነገር የለን። ብሃንደበት ዝኸውን ነገር የለን። ኣብ መፈንጠራ ኢኻ ትነብር፣ ኣብ ማእሰርቲ ኢኻ ትነብር። ሃንደበት፣ ድንገት፣ ትጽበ እንድሕር ደኣ ሃሊኻ ኣብ መፈንጠራ ኢኻ ትነብር። ነገር ግን ስም እግዚኣብሔር ይባረኽ። ተሲእካ እንድሕር ደኣ ትጎዪ ኮንካ፣ ንቕድሚት ትደፍእ እንድሕር ደኣ ኮንካ ግን እቲ ትበጽሖ እትደሊ ክትበጽሖ ኢኻ። ንርእስኻ እንታይ ግበር ኢሉ? ኣምልኾ ተላመድ፣ ተላመድ፣ ኤክሰርሳይዝ ግበር። ንምንታይ? ምእንቲ ክትክእሎ፣ ሓደ ነገር ንኽትክእል ኢኻ። ክኢላ ኮንካ ምእንቲ ክትርከብ ኢኻ ሓደ ነገር ትለማመድ። የሱስ ክርስቶስ ጎይታ እዩ። ትለማመዶ ነገር እንድሕር ደኣ ደየልዩ እትበጽሖ ነገር የለን ማለት እዩ። እትበጽሖ ነገር ክህልወካ ግና ሓደ ነገር ከኣሊ ኮንካ ክኢልካ ክትርከብ ግና እንታይ ክትገብር ኣለካ? ትለማመዶ ነገር ክህልወካ ኣለዎ። ትለማመዶ ነገር ይሃለኻ በሎ እቲ ጎንኹም ዘሎ። ናይ ኣምላኽ ነገር ተለማመድ በልዎ። የሱስ ክርስቶስ ጎይታ እዩ። ስለዚ ናይ ኣምላኽ ነገር እንድሕር ደኣ ትለማመድ ኮንካ ናይ ኣምላኽ ነገር ክኢልካ ክትርከብ ኢኻ። ኣላመድ እዩ ዝብለና። ከይተላመደ ብሃንደበት በቃ ገለ ናይ ኣምላኽ ክጽበ እንድሕር ደኣ ሃልዩ ዓሽዩ። ተላመድ ቅድም። ናይ መደብ ሰብ ኩን። ብመደብ ተውፃእ። ትገብሮ ፈሊጥካ ግበሮ። ኣብ መወዳእታ ድማ ንሱ ክትረኽቦ ኢኻ። ድምር ናቱ ኢኻ ትረኽቦ። ስለዚ 30 ዶ ምርካብ ይሕሸና ወላ 60 ወላስ 100? 100፣ 100 ዝብል እስኪ። 100 ካብ 100 ዝብል። ክብሪ ንኣምላኽ ይኹን። ስለዚ ወላ ጉየዩ እንድሕር ደኣ ተባሂልና ክንምጠጥ ኣለና ማለት እዩ። መጽሓፍ ቅዱስ ባዕሉ እጎይ ኣለኹ ኢሉ፣ ጉያ ጥራሕ ዘይኮንኩ እማጣጠር እምጠጥ ኣለኹ ኢሉ። የሱስ ክርስቶስ ጎይታ እዩ። ስለዚ ቀልጢፍና እቲ ክንበጽሖ፣ that's why መወዳእታ እንታይ ኢሉ? ጉያይ ወዲኤ እፎይ ኢሉ። ስም እግዚኣብሔር ይባረኽ። ጉያይ ወዲኤ። የሱስ ክርስቶስ ጎይታ እዩ። ትጎዮ ነገር ተዘየልዩ ትበጽሖ ነገር ትውድኦ ነገር የለን። ስለዚ ንውድኦ ነገር ንበጽሖ ነገር ክህልወና ሎሚ ንጉየ፣ ሎሚ ንጉየ በልዎ እቲ ጎንኹም ዘሎ። ከም ናይ ዕላማ ሰብ ጉየ በልዎ። ካብ ዘለና ተሲእና ንጎይታ ክብሪ ክንህብ ኢና። ሃሌሉያ፣ ተመስገን እግዚኣብሔር። ኣሜን፣ ኣሜን። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። የሱስ ስምካ ይባረኽ። ሃሌሉያ። እስኪ ኣእዳውና ልዕልና ሓንሳብ እስኪ ንጸሊ። እስኪ ናይ ብሓቂ ክርስቶስ የሱስ ኣብ ቅድሚ ኣዒንተይሲ ዝዓበየ ስእሊ፣ ብዙሕ መደባት ክህልወና ይኽእል እዩ። ብዙሕ ዕላማ ዝገበርናዮ ነገራት እውን ክህልወና ይኽእል እዩ። ከም ክርስትያናት ግና እቲ ዝዓበየ ስእሊ ኣብ ቅድሜና ክኸውን ዝግብኦ፣ ከም ክርስትያናት ግና እቲ ዝዓበየ ዕላማ ኣብ ቅድሜና ሰሚሩ ክንሪኦ እንደሊ ክኸውን ዘለዎ ክርስቶስ የሱስ ብምልኣት እዩ። ስም እግዚኣብሔር ይባረኽ። እስኪ ናይ ብሓቂ ክርስቶስ የሱስ ኣብ ቅድሚ ኣዒንተይ እቲ ዝዓበየ ስእሊ ንሱ ደሎ እስኪ ንበል። ተተመርዓና ናብኡ፣ ተወለድና ናብኡ፣ ንኽብሩ ክብሪ ንኣምላኽ ይኹን። ተሰራሕና ንኽብሩ ክብሪ ንኣምላኽ ይኹን። ተገዛእና ገለ ነገር ንኽብሩ ክብሪ ንኣምላኽ ይኹን። ተኣተና ተወፃና ንኽብሩ ክብሪ ንኣምላኽ ይኹን። እስኪ ኣብ ቅድሜናስ መን ኣሎ እቲ ዓቢ ስእሊ? እስኪ ሎሚ እቲ ዓቢ ስእሊ መን ኣሎ? እቲ ዓቢ ስእሊ ክርስቶስ የሱስ። እቲ ዓቢ ስእሊ ክርስቶስ የሱስ። ሃሌሉያ። እቲ ዓቢ ስእሊ ክርስቶስ የሱስ። ሃሌሉያ። ዋው፣ ሃሌሉያ። ሃሌሉያ የሱስ። ዋው። ወላ ከም ዓያሹ እኮ ተተቖጸርና ኢሉ፣ ነገር ግን ከምኡ ይኮናን ኢሉ። የሱስ ክርስቶስ ጎይታ እዩ። ምናልባት ናይ ዕላማ ሰብ ከም ዓሻ ክቑጸር እውን ይኽእል እዩ። ምኽንያቱ እዛ ናይ ሎሚ ሲ ከም ገለ ገይሩ ከም ትርሕበሉ ጥራሕ ገይሩ ደይሓስብ ናይ ሎሚ ናይ ጽባሕ ገለ። የሱስ ክርስቶስ ጎይታ እዩ። ናይ ዕላማ ሰብ ግን ናይ ሎሚ ገለ መለ ናይ ርሑቕ እዩ ዝርኢ። ንሓሳበይ ካብ ርሑቕ ትምልከቶ። ስም እግዚኣብሔር ይባረኽ። ኣብ ርሑቕ እዩ ዝርኢ። ስም እግዚኣብሔር ይባረኽ። እስኪ ሎሚ ኣርሒቕና ንርአ። ኣርሒቐ ርኢ ኣለኹ እስኪ ንበል። ሃሌሉያ። ኣርሒቐ ርኢ ኣለኹ። ዕላማ ገብር ኣለኹ እስኪ ንበል። ሃሌሉያ። ኣርሒቐ ርኢ ኣለኹ። ሃሌሉያ። ማቫንቶሎዶስ ሰክሬለ ዲያል ቫቫንዶር ድልድስ ሪያማን ባባር ዳላዳ ሳክሬለ ዲያል ቫቫንዶር ድልድያር ባባር ዶሎዶስ። ኢየሱስ። ሃሌሉያ። ሃሌሉያ ኢየሱስ። ኣሜን፣ ኣሜን፣ ኣሜን። ማእታ ንግርማኻ ኣብ ሰማያት ዝገበርካዮ፣ ኣንታ ንግርማኻ ኣብ ሰማያት ዝገበርካዮ፣ ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ዓብዪ ኢኻ፣ ስልጡን ኢኻ፣ የምልኸካ። ኣታ ንግርማኻ ኣብ ሰማያት ዝገበርካዮ፣ ኣታ ንግርማኻ ኣብ ሰማያት ዝገበርካዮ፣ ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ኣታ ንግርማኻ ኣብ ሰማያት ዝገበርካዮ፣ ኣታ ንግርማኻ ኣብ ሰማያት ዝገበርካዮ፣ ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ዓብዪ ኢኻ፣ ኣምልኸካ። ኣታ ንግርማኻ ኣብ ሰማያት ዝገበርካዮ፣ ኣታ ንግርማኻ ኣብ ሰማያት ዝገበርካዮ፣ ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ኣታ ንግርማኻ ኣብ ሰማያት ዝገበርካዮ፣ ኣታ ንግርማኻ ኣብ ሰማያት፣ ኣሜን። ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ኣታ ንግርማኻ ኣብ ሰማያት ዝገበርካዮ፣ ኣሜን። ኣታ ንግርማኻ ኣብ ሰማያት ዝገበርካዮ፣ ዓብዪ ኢኻ፣ ቅዱስ ኢኻ፣ ኣምልኸካ። ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ዓብዪ ኢኻ፣ ኣምልኸካ። ሰማያት ዙፋኑ ዝገበረ እግዚኣብሔር ጥራሕ እዩ ኣሕዋተይ። ዝዓበየ ስእልና፣ ዝዓበየ ስእልና ንሱ እዩ። ካብ ሓይሊ ናብ ሓይሊ ይኸዱ፣ ካብ ክብሪ እውን ናብ ክብሪ ይኸዱ። ሃሌሉያ። ኣብ ቅድሚ ንጉሶም፣ ኣብ ቅድሚ እግዚኣብሔር ድማ ይቐሙ። ዝዓበየ ዕላምኦም ክበጽሕዎ ዝደልዩ ንሱ እግዚኣብሔር ስለ ዝኾነ፣ ዝጎየዩ እንተጎየዩ ዕላምኦም እግዚኣብሔር እዩ። ሃሌሉያ። ክብሪ ዝወሰኹ ወላ እንተወሰኹ ዕላምኦም እግዚኣብሔር እዩ። ሃሌሉያ። ካብ ሓይሊ ናብ ሓይሊ ይኸዱ፣ ካብ ክብሪ ናብ ክብሪ ይኸዱ። ዝበጽሕዎ ኣብ እግዚኣብሔር እዩ። ሃሌሉያ። ዝዓበየ ስእሊ ተጎየዩ፣ ካብ ሓይሊ ናብ ሓይሊ ተኸዱ፣ ካብ ክብሪ ናብ ክብሪ ተኸዱ። እግዚኣብሔር እዩ። ሃሌሉያ። እግዚኣብሔር። ሃሌሉያ። ዋው። ሃሌሉያ። ሰማያት ዝገበርካዮ፣ ኣታ ንግርማኻ ኣብ ሰማያት ዝገበርካዮ፣ ዓብዪ ኢኻ፣ ቅዱስ ኢኻ፣ ኣምልኸካ። ዓብዪ ኢኻ፣ ስልጡን ኢኻ፣ ኣምልኸካ። ኣታ ንግርማኻ ኣብ ሰማያት ዝገበርካዮ፣ ኣታ ንግርማኻ ኣብ ሰማያት ዝገበርካዮ፣ ዓቢኻ ስልጡን ኢኻ፣ ኣምልኸካ። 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 ኣታ ንግርማኻ ኣብ ሰማያት ዝገበርካዮ፣ ኣታ ንግርማኻ ኣብ ሰማያት ዝገበርካዮ፣ ዓቢኻ ቅዱስ ኢኻ፣ ኣምልኸካ። ዓቢኻ። ኣሜን፣ ኣሜን።